ملخنا محريقة ما محرنا يغرب حليقة ما يقرب لنا منفس كامر حنا بحيل خالق فنا قبرنا حليقة عرقنا خمرت كمر كمبرنا يتخيلنا ولسا مودات وانت تصبق اي مودات خلنا دمه أتصبق لنا في سماء تنبي ربنا سمك يقدس من جسقات مزاف أركام تعب سماء قوم دما مدري هون على تمقبنا لما هبنا نحنا نزبدلنا ودلنكم تحرقنا لما دلنا أوسنا عندنا كوكفار احنا نمر فتنا يتتون من قسن حيلن كورن نزل عالمنا تكايم أمين وعزت يا مريم بناي كل سكور الملا سلام السلام لكم لنا هادن قلي خبسك هندن قلي أدي جابير طبعات كوي تسراوي السلام لكم نسخي كوانس برغتيه فركر صنبر وعمل تسقى جابير مساقي أوفس الدس بالك حتياتنا صرينا نفتو دغيس كرسوس منتانا محرات لمن لنا أمين افتحوا وشري جينا عملك أنيس كرسوس كانك كنا سريات أدم ساسيابس ولو لبرك سياتي برهان أنتم أبي كانت ويدي كونات بران سعرك سنة برسمكم كن فتانون تهاني يرسين سكران سميا جي مهارن كرسوس ملعسك جي مهارن كرسوس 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 كمون بنتك زيتنا مريم مهارن كرسوس ملعسك تخلتي بنتك زيتنا مكسوس بنتك تمانك كرسوس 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 سلام تفسحي مريم لآدم فاسكا هو ميدت عليه وانت يتعزم قبو مكان الولدش بتنساو برابرتش زتي زيترك كما منو زيتك ومنو زيته تفسي مريم ولت أرون وموسي زادتك سالي عبيازة وتسيعي حيلة عمري چزنتوس نجر وداسي ميبت مزياني لما قدس اللاسي أرسا كارت نجيرون قد كيسي تفسي مريم ولت داويت وولدو سيجمع زعزع رجال أبرام سورو قندو يستفي سالتك زنتامج لارو أيهورس سبا من كرات جكيل يا وانيوس يلوالو ناكوتاجي مريم ونسيباج ودر سرك ونكا كل عيلة أمريك زنتو سبنري ورلبت عنا الليل يا رسول والحصانات كسسور أكثاشي مريم وهابي تتسقى بكنتو اسمع الألكن اللي تأمرتهم درم تايتو أنسوة نجايس الشنجة يلقتو وللبش اسمك معه سمراتو ولزني فكرتي داسن يلقتو مريم للي سابوني متهيلو وقفك عيبال تأمرك تاري ولولك بقلوي لا داكونو እግዚአብሔር ይሃሉ ሰበላልሁ ፉጥነ ያራያይሎ ማርያም ምስለ ወልድኪ መዋኢ ከመታውድቅ ፍጥነ ርእሰ ጸር ወጸላኢ እዝመፈሪሃን ከለፉ ወገፋይ ብፁዕ ልቀተ ጸሩ ዘይርየይ ወብፁዕ ካይበታች ሰማይ ዘውእቱ ዕድሜ ሳይልክ ወዘታምርክ ጊዜ
ማእዜኑ ይህሉ ማይከልካይ ባዚኮ ናዛዚ እንተኮለች ናዛዚ ወንግስ በቃይት ብኮን እዜ ሙሴ ነቢይ አመዘቢሁ ቆስሉ ተአምረ ገብረ አብረ ምድር በምስሉ የአብየ ለጣምሪች ንግሥተ ኩሉ ዋሃበ ተተክለ ለዋህደች መስቀሉ ሰራዊት ደዌ በሞት ቀሪበ እየኩሉ ፈሪሆትኪ ማርያም ቀዳምየ ኩሉ ታውቁ ወአፍቅሮትኪ ካይበ መሰረተ ጥበብ ተአምረች እሴብ በቀርሙ ዝሮ መሰንቆ ሰታምረች ዘትየ ለዘአብርሃን አፍቆ አፍተዎ ሙይተ ወሲኦል አስሐቆ ምንተ ረከቡ ካህናተ ሀሊባ ዋሃላ መንከራተ አምላክ ዘርእዩ ምሰችነን ስለ ገልገላ ካህናተ ቤትሽተ ማርያም ርግበ ገሊላ እንዘ የአመኑ ለተአምርች ኃይላ ያፈልሱ ደብረ ወይመሉ ሰግላ ይትከዛብ ሶበ ልበ ጥበብ ውህዶ በእያይ ምሕረቱ አብዛ ሕማመ ዘይፈደፍዶ ብፁዕ ሰለፍ ብርጭ ዘይጠምዶ በቅድመ ስልች ዝጥየ ለለጊዜ ያመስዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማቴ ከመ አድኃነ ወልድኪ ለናስ ወልደ አማቴ ረፍታንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቴ ህብስት ስብሐትኪ ወፍቅርኪ ስትየ ስስየኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ እመኒ ፈድፈደ ኃጢአቴ እምተዘከር እግዝእትየ በርኅራኄኪ እጹብ ከመ አሰች የማየ ለጽሙእከል ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ሲዋን ለመስፈርትዋ ከመ እግዝእትከ ቡሩክ ማርያም እስመ ርኅሩሃ ልብ አንተ በቀል ወቂም ፍጡነ ረድኤት በብዙሕ ጾታ ከመ እግዝእትከ ርግበ በሰማይ በላዕሉ ወምድር በታሕተ አምለከ ጊዮርጊስ በስመ እምከ ቴዎብስታ ወበሰስታ በኒ ከመ ስምከ ምንታ ፍጥነ ረድኤት እምርጾተ ነፋስ ወአውሎ ለዘይጽዋዕከ በተወክሎ ቅረብ በምህረት ወለተሳይለው ተወከፍ ወትረጸጸት ወቃለ ጽርዓይነ ኩሎ ስመ ልበ አምላክ ብሩክ አብየ ቃሎ በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በድናኪ ድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ
ምልዕተ ጸጋ እግዚአብሔር ምስች ወካይ በነሰው ቆል አምላክ ምሕረት ዘረዳይ ቆል አብርሃም አመይቀትሎ ምን ገዛ ረንቁል ይስሐቅ ምን መጥባይ ዘመራይ ኮለ ያዕቆብ ውስተ መንገድ ወአሰራይ ኮበረ ሌሊት በሃባ ቆመ ለሐወል ዛይ በይኮለዮ ሲፍ በብሔረ ባይድ እግዚአብሔር አምላክነ ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣንሳና ንገልና ካብ ክፉ ኣድሕነና እምበር ፈተና ይተጥወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸድንግል ስጋኹ ድንግል አደ እግዚአብሔር ጸዋርክ ሰላም ለክለኹ ንስብካ ንስ ብርክቲ ፍረ ከርሥኹም ብርኩ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወእግዚኦ አምላክነ ዘሃደፍ ከሎ ነቦሰ ታቦት ወደ ዳንኤል ማፋናብስ ወለሰንስናም ተረበናት ዘላኮ ለሙሴም ሳቢ ረድኤት ዘመራይኮ መለት በከማተ በደመና ወኩለ ሌሊት ብርሃነ እሳት ወተናገርክ በዲበ ነቢያት ወአስራከ ጸጋከ ለአለ ሐዋርያት እንዘ ጉብአን እሙንቱ ሰዓዲ ቤት ወረደ ላለ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ወእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩሉ ሰዓት በአሐዱ ወልድከ ዘወትለክም ሸምሰ ቅዱስ መንፈስ ስብሐት ወይሄስ ይእዜኒ ወዘልፈኒ ወለዓለመ ዓለም ወካዕበነ ሰብእ ንግሥተ ኩልነ ማርያም እምነው እምለእግዚእነ ወዳነ ኢየሱስ ክርስቶስ ንስል መናስስ ነሰው ቆንወዲስ በታምሪ ሀብዛ ለመጽዋት ንጉስ ለትነብሩ ተንሶ ለተረማ አብሱ ማርያም መሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዮ ቅድመ ሰላም ለቅድስት ድንግል መዓተ አብ ወእመ በግዑ ታቲ ማርያም ብሩክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትወሳ ወንታሰይ ባቲ እስመ አምላኬት ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መበስኮቶም ለሐዋርያት እሞም ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ
ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከሌነ ማእከለ ኩልክሙ ሕዝበ ክርስቲያን ማረነ ክርስቶስ ማረነ ክርስቶስ
ርእያ መሃረነ ክርስቶስ ተማርያም መሃረነ ክርስቶስ ተማርያም መሃረነ ክርስቶስ ሳይለነ ማርያም ለረወልድ ያውሰነ ማርያም ሳይለነ ማርያም ለለፋሩ ተግባረ እደዊው ለወልድኪ ከንቱ ኩሉ ማተ ወኩሎ ሌሊተ ዝሩአቲአለ ዘገበንተ ማርያም አሪስረነ እግዚኦ ምሕረትከ በላዕሌነ እግዚኦ ምሕረትከ እምኔነ እግዚኦ ቀቦሙ ሎሙ ህዝበ ክርስቲያን እግዚኦ ታክቲከ ዋይማቲከ ኩሎም ክርስቶስ ሰውያን እግዚኦ ሳቡነ አንቶንዮስ እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ትነ ኤርትራ እግዚኦ ዛቲ ቀባ ሃገር እግዚኦ ቀባ መካንነ ደብረ ሰላም መድኃኒ ዓለም ምድር ዘሎ መዓልቲ ተውረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ጌና ወጋሕታ ቤትካ ተረኺብና ልብና ናብኻን ቃሪርና ንጥምት ኣለና እሞ ንፅልዮ ጸሎት ኩሉ ኣምላኽና ንስኻ ርእዮ ንስኻ ተቐበሎ ተቐቢልካ ርኢኻ ድማ ኣምላኽና ንሳኻ ዝተዓርቕ መዓዘ ቁርር ኩሉ ኩነታት ድማ ዝልውጥ ግበረልና በረኸት ኣዴና ቅድስቲ ድንግል ማርያም ክፍረና ነቶም ፀባ ኣብ ሓዘን ኣብ ሽግር ኣብ ጥምየት ኣብ ቤት ማእሰርቲ ኣብ ሕማም ኣብ ፀባን ዘለዉ ድማ ኣምላኽና ንስኻን ኩሉ ዝኸውን ኣለካ እሞ ኩሉ ኩነታቶም ለውጠሎም ነብሳት ኣግብርቲ ኳይማቲከ ተክለ ሃይማኖት ሃብተ ማርያም ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ እምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕርሳና እንደገና ክፋድሕና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኣሜን ወእግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ክድንግል ኢኻ ብስጋኸ እውን ድንግል ኢኻ ደ እግዚኣብሔር ፀባኦት ጌታ ሰራዊት ሰላም ለክለኹ ንስብካ ንፅብርኽቲ ፍረ ከርስኹም ርኽዩ ኦ ምልዕቲ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሬድና ነፍቶ ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን ተስሃልከ እግዚኦ ምድረከ ሃሌሉያ ተስሃልከ እግዚኦ ምድረከ
ሰንበተ ለረፍተ ዚአነ ብዝሃ ወሰላም ለእለ አመነ ማዕተከ እምኔነ ሃል
Amen.
ሰላም ለእለ አመንህ ሃሌሉያ ሃሌሉያ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስሃለነ ያሰሪ ሄርቶ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመንህ። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ
መስዋዕት ዘሰርክ ዘነገሮም እግዚእነ አምላክን ወዳነ ኢየሱስ ክርስቶስ እምድኅረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳይሉ ምሕረቱ ያህል ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ተክለ ሃይማኖት ሀብተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በብርሃኑ ወተሰቅለ በመስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳለ ስዕለት ዐርገ በስብሐት ውስተ ሰማያት ወነበረ የማናቡ ዳግመ ይመጽእ በስብሐት ይቤንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈኒ ለዓለመ ወለዓለመ ዓለም አሜን አሜን። ቅዱስ ስሉስ እግዚአብሔር ሕያው ዘዛለነ ስብሐት ለእግዚአብሔር ፈጠርካን ዘይትረአ አምላክ ብኩለን ሰናናን ኣምልኻካ ኣለና ኦን ኩልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቀደም ፍጣር ዓለም ካብ ኣብ እንተወለድካ ንመስግነካ ኣለና ቅዱሳኑ ዝዓርፍ ናይ ባጠቓል ኢኻ ንስኻ ብዘይቋር ምስጋና ማዕርስ መላእክት መላእኽትን ትምስገን ኢኻ ብዘይተፈጠርካ ባ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ብመርገርካና መምሪኻ ዘይጠፍ ብርሃን ተስፋኻና ንዓኻ ምስጋና ክብር ቅድስና ንቐርብ ኣለና ጎይታ ንሕና ባረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑሉ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ፈጠረ መዝገብ ጥበብ ረዳ መንፈስ ቅዱስ ኣብ ዘህብቲ መምህር ቅዱሳን መሰረት ዓለም ዝኾንካ ጸሎት ጸሓን ትቕበል ወልድ ዋህድ ንዓኻ ንመስግን ኣለና ቀዳማይ በኹርና ያብቃን ዘምንጽዋዕካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ካብኡ ነብሪ ዘይብሉ ንጹሕ ኣቦ ጻጽየን ቁንቁንን ዘይባላሾ ሃብቲ ዘለዎ ነቶም ፍጽም ልቡ ዝኣምንኻ ትህብን መላእክቲ ከመስግኑ ጦፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገጽን መጣሪቃ ፍቓድ ኣቦኻብራኻልና ካብ ማዕሙ ጸልማት ኣብ ብርሃን ኣውጻኻና ካብ መታሊካ ሕይወት ሃብካና ካብ ባርነት ሓር ኣውጻኻና ብመስቀልካ ናብታ ኣብ ሰማያ ዘሎ ኣቦኻ ረብካና ብወንጌል መራኽካና ብነቢያቱን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንኣኻን ኣምላኽና ክንውድሰን ብዘይ ምቁራጽ ኩሉ ሰዓት ከንመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ
እግዚኦ ምሳቆ ገለል ሁሉን ዝኾንካ ኢየሱስ ወዲ እግዚአብሔር ምስና ዘላለም መንግሥትኻ እዚ ምስጋና ዝንሳልሳ ጊዜ ከአብና ንቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረኦ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስም ሰዋም ሓስም ኣበላት ካባና ዘለኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ፀግሚ ጎይ ዝኾንካና ንስኻኻ ነቶም ባህሪ ጭነቑ ተድሕን ነቶም ምድረ በዳ ዘለኻ ነቶም ምድረ በዳ ዘለኻ ኣብ ፀጋኻ ትሕቡ ነቶም ኣብ ፅልማ ማእሰር ዘለኻ ብሰዓቶም ትነብር ካብ ማእሰርቲ ምፅፋታኻና ንመሳኺን ብኩን ዝላም ዝዘሙ ነቶም ፃምኡ ድማ ብመስቀል ዝውጀሙ ነቶም ተወከልና ኩሉ መዓት ካባና ዝመልስን ዘርቅን ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግነኻ ንዓኻ ንውድስን ነመስግነካና ኣለና እማደር ሂወት ምንጥቐን ኣርባኻ ሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታን ኩሉ ናእሽትን ዓበይትን መማሓደርን ህዝብን ንጓሳን መጓሲ መምራት ክሓሉ ኦ ጎይታና ንኣም ምስ ኣቦ ኦ ጎይታና ንኣምላኽና ንብርኹ መንግስትናትካ እሞ ካብ ቅድሚ ዓለም ምስጋና ንኣብ ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳን ዘለዓለም ዓለም ዘያሃልቅ ለዓለም ዘእግዚአብሔር ያሉ ምስለ ኩልክሙ ምስለ ለአምላክ ርቱ ህልና ልብክ ብነ አብ እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀምሪ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፋ ገዝብ ካብ መንቀብ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ በእምነት ከለልካና ኩሉ ሰዕ ካብ ባሮ ዘይርሕቕ ምስዓቶም ትነብር ነታ ብምፍራም ብምርዓድን እትልሙና ነፍሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚሕናኻ ዝምርምር ከይለመናዮ ዘልየና ፈሪጡ ፍቓዱ ይበና ብዘይምጥርጣር ክንጥዎ ከለና ሰምዓና ዘይምርበር ምርሃን ቅዱስ ሰራዊት ሰማያት ናይቶም ሓድሮም ድረን በሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርጥ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና
ናስምዐና ንአባሳት ካህን ስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዚ መሕወይ ንጸማማቶት ዝኾንካዮም ንሞት ዘለፎን ጸልማት ካሳቐዮ ብርሃን ዝፈጠረ ዘይዓልብ ፀሓይ ዘይጠፈ ምራት እዩ ኩሉ ሰዓብ ልቅዱሳነ ዘብሪ ፀሓይ ብምድሪ ፍታውን ኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ ዘህላውየት ዘይበርስን ዘይምርምርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መስተንክር ኦ ጎይታ ምንቲ ዘንሕና ቆረጥካ ንውድሰካ ኣሎና ብውኻ ማእሰርቲ መትክን ስዕር ገበርካና ካብ ሰመርሓት ትኾኑ ነቶም ኣኻ ዝኣምንኩን ዕልና ዝሃብካ ንስኻኻ ንኩሉ ሓይሊ ጸላይ ብመንፈስ ክንርግጽ ሃብካና ዘይፍትሓ ክንፈትሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልሙናኻ ስምዐዮም ኦ ጎይታ እዞም እንልምነካ ውነይ ንከሰስ ኣብ ግዜ ክስስ ኣብ ልዕሊ ጸላይ ነላዕወት ሃበና ካብ ምትላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላለም ክስማዕን መበለት ኣጸናን ዘኽተማትካ ተቐበል ብሓጢኣት ንረኽቦ ስፍረትካ ኣንጽእ ንዓይሻ ልብን ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩልና ጸግዕ ኩናና ስመለከ እግዚኦ አምላክነ መንግስት ብሩክ ለእግዚአብሔር ይሃሉ ምስሌክሙ ምስለ ለአምላክ ዓይልብናን ኣዘብራቓልና ጸልማትና ርሒቃብናትካ ኣይመረ ዝኸለልካና ንስኻኻ ነትን ጥፋት ወፈይ ናይ ሰብ ምስክሮ ድኻድሓንካዮ ዘይጠበቃ ዓደስካዮ ብትእዛዝካ ድማ ስሕተታት ጠፍአ ነቲ ተፈረደኻዮ መቶ ድኹን ተበጀኻዮ ኦ ጎይታ ምእንቲ ዝንሕና ወረትካ ንምስክነካ ኣሎኒ ሊቃነ መላእክት ዘይቋሩ ምስጋና ማለት ኩሉ ሰዓት ዘመስግኑካ ኢኻ ኦ ጎይታ ዛጋስ ባጎዲትን ማለትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድሚ ሰዓት ነበረነትካ ቃልነትካ ምክርነትካ ጥበብነትካ ምፅሓን ዝላካ ኢኻ ዓለም ከይተፈጥረ ምሳኻሉ ዝኾነ እቦ ተባህር ሰብን ድሓም ስጋ ተገርፀካ ልካባሮታት እያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ተኸታተሊ ንጨኖ መንፈሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረካ ሓጢኣት ተዋሒጦም ሳኸይ መድሓኒ ንጥሙያት ዝሓልን ግብዓ ዝብቀለሎም ዓርክመናን ጻድቃን ዝምስክረሎም ንንስሓን ማደርዮም ብጽድቅን ዝጽውዕዎ ሰማዒን መበለት ከዳን ዘኽተማት ዝኣሊ ነታ ኣምራ ምስጋና እምነትን ጓ መንፈስን ኣብ ጸጋን ሓይልን ክትኮን ጥራ ቤተክርስትያን ቆመራ ዝብ ኦ ጎይታ ከይረብና ቅዱሳናኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና بأخام فرود خام قلتنا يسم بمسكانا صنعة ذلك نزل عالم عالم سبحان
ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልሳ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃ ለአምላክ ረበለልና በረኸት አዴና ቅድስት ድንግል ማርያም ክፈለና ብኢድ መላእክትኻ ሓልወና ነፍሳት አግብርቲ ጓይማቴከ ተክለ ሃይማኖት ሃብተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሓበልና ሕዙናን አጸናናዕልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕካ ኣለና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ልክለኹ ላዕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ተባዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስዎም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ እግዚኦ ጸወነ ኮንከነ ለትውልደ ትውልድ ወይሰርለነ ተግባረ እደዊነ ለይኩን ለይኩን ብርሃኑ ብርሃኑ ለእግዚአብሔር አምላክነ ላዕሌነ እግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም
እግዚኦ እግዚኦ ኩነኔ ከሃቦ ኮነኔ ከሃቦ ለንጉስ ለንጉስ እግዚኦ ኩነኔ ከሃቦ ለንጉስ ለይኩን ለየጎ እስከ አዝናፈ ዓለም ለአብ ወወልድ ወመንፈስ ቅዱስ
አብየ እስመ ኄር እስመ ዘሥጋ ለኩሉ ዘሥጋ በሓድሽ ኩልን እግዚአብሔር አብ ጎይታናን መድሓናን ኢየሱስ ክርስቶስ እንምናለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ ብሓይሊ መላእክቲ ሓፅር እንልምኖ ኣለና ዘለወይ ጽር ህዝቦ
ኃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላከነ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከምኡ ድማ ምድሪ ይኩን ዕለት መግብና ለማህበን ንሕና ንዝበደሉን በደለም ከም ትሓድግና በደልናን አበሳና እንደገልና ክፉ አድኅነና ፈተና ይትእትወና መንግሥትን ኃይልን ክብርን ዘለዓለም ናትካ ኢሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኸ ድንግል ኢኸ ብስጋኸ ድንግል ኢኸ አደ እግዚአብሔር ተባረክ ጐይታ ሰራዊት ሰላም ለክሎ ንስኺ ካብ አንስት ብርክቲ ኢኺ ፍሬ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኻ እዩ። ኦ ፍስሕቲ ደስ በልኪ ኃጢአትና አስተሰርየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመለልና አሜን። ኦ ንኹሉ ትሕዝ ጐይታ ንውሓተይቲ ዝሓለወን ዝሓለኸና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላም ድሓን ከም እንውዕል ግበረና። ኦ ንኹሉ ትሕዝ ጐይታ ርሩሕ መርዓ መላካ ስደደልና ከም ቤት ፍቕርኻ ቅረበለልና ከም ምሕረትካ ድማ አበሳና ደምስስ ካባና ሓደ ካብ ጸጋ ካብፁን ፍሊናይ ትግበር ምእንቲ እቲ ዓብለና ስም ዓብይ ስምካ ይቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስግነ ከባበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ልሙን ኩሉ ሰዓን ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አሜን። ተዘከሮ ተዘከሮ እግዚኦ እግዚኦ ለዳዊት ለዳዊት ወለኩሉ ወለኩሉ የዋሃቱ ለዋሃቱ ተዘከሮ እግዚኦ ለዳዊት ወለኩሉ የዋሃቱ ዛቲ
ስምካ ዘይመውት ያው ዘይድቅስ ስጉ ዘይደክም ፈጣሪ አብላሉ ኩሉ ስልጣን ዘለካ ዘይትስወር አምላክ ይኸን አመስግኑን ቅዱሱን ንስምካ አመስግኑን ቅዱሱን ዝፈጠርከ ኣብ ሰማያትና ምድርን ዘለዉ ኩሎም ናባኸን ቃሩር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ አሃዚ ዓለም እግዚአብሔር አምላክነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ናይለትዘና ሎሚ ሀበነ ንናስ ወደና በሎከ ዛገናኖ በናወሳበግና አግፋ አብደና በናፍተና ይትቶና ንግስን አይንን ክብር ለዛለን አስገማሚ ኦክሲ ሰማያ ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብድናይ ድግዲ እግዚአብሔር ድግዲ አደ እግዚአብሔር ጽባው ኮተሳዊ ሰላም ለክሉ ነዚካ መሲ ብርቲ ፈገሶ ብዮ ኦመተትከ እግዚአብሔር መስዩ ኦፈስቲ ደስ በልኪ አደናሴና ነፍቶዴ ኢየሱስ ክርስቶስ መታና መኖመን አሜን። ኦ አምላክና አምላክ ሓጎስን አምላክ ደስታን ኢኻ ንሰምሓሊ ምስጋና ካብ ዝሓድረ ቤተ መቅደስካ ካባኻ ስሬትን ይወንትን ክልሙን ጻምየም ዘምፁ ሰብኡትና ንስማርካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ የብፅሕ ብኦጎይትና ኣምላኽና ትርመራይ ትረን ኢኻ ኦ መሓሪ ጥምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነምስግንን
بكون ودسن بحد ودخا بوزلكا مسكانان صنعة مسونس منفس قدسن لومن كل ساعة نزل عالم يزيني وزلفني ولا أعلم آمين ሰናይት ርግብየ ይቤላ በእንተ የውሃታ ወሰናይት በእንተ አርምሞታ ሰናይት ጸጳጦሲእቲ እንተ በአማን ይብልዋ ቅድስተ ቅዱሳን ሰናይት ወይቤላ መልአክ ተፈስሒ ፍስሕት ቡርክት አንቲ እምአንስት ሰናይት መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ ሰናይት ጽርሐ ንጽሕት አግዓዚት ሰመያ ማህደረ መለኮት ሰናይት ከመ ፍስሖ ቀይሕ ከናፍርኪ ከመ ዘውገ ማዕነቅ ህንብርትኪ ሰናይት መላትጪ ከመ ወይን ወፄና አንፍቺ እምኩሉ አፈው ንርግብየ ሰናይት ትወፅእ እምግበበ አናብስት እምታዕካ ዘነገሥት እምቅድመ ሃይማኖት ሰናይት ኩለንታቺ ሰናይ
ሰናይት አልብቺ ነውር ወኢምንትኒ ላዕሌኪ ንኢ ርግብየ ሰናይት ንኢ ርግብየ ሰናይት ሰናይት ርግብየ በእንተ የወሃታ ወሰናይት በእንተ ታርምሞታ ሰናይት መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጼልእ ለኪ ሰናይት ጽሬት አግዓዚት ሰመያ ማኅደረ መለኮት ንኢ ርግብየ ሰናይት ከመ ፍስሶ ቀይሕ ከናፍርኪ ከመ ዘወም ማዕነቅ ህልምትኪ ንኢ ርግብየ ሰናይት መላትኪ ከመ ወይን ወቲናፍኪ እምኩሎ አፈዊዕ ንኢ ርግብየ ሰናይት ወትወፅእ እምግበረ አናብስት እንታኤካ ዘነገሥት እምቅድመ ሃይማኖት ንኢ ርግብየ ሰናይት ኩለንታኪ ሰናይት አልብቺ ነውር ወኢምንትኒ ላዕሌኪ ንኢ
ርግብ የሰናይት ርግብ የሰናይት ሃሌ ኤሉያ ኤሉያ ሃሌሉያ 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 ንኢ ንኢ ርግብ የሰናይት ርግብ የሰናይት ሰናይት ርግብ የቤላ በእንተ የወሃዳ ወሰናይት ሰናይት ጸፋት ይድ በአማን ይብልዋ ቅድስተ ታንቲ
ሰናይት ዘነገ
Amen.
la
Ne
Yeah.
ከና
ዘንተ ቃለ ገብርኤል አብሰራ ተፈስሒ ፍስሕት ይቤላ ህቡአተ ነገራ ወትቤሎ ማርያም ንጽሕት አነ በድንግልና ቃለ ገብርኤል አብሰራ ተፈስሒ ፍስሕት ይቤላ ህቡአተ ነገራ ወትቤሎ
ሃሌሉያ ሃሌሉያ ዘንተ ቃለ ዘንተ ቃለ ገብርኤል አብሰራ ገብርኤል አብሰራ ሃሌሉያ ዘንተ ቃለ ገብርኤል አብሰራ ተስፍስት ይቤላ ተነገራ ወትቤላ ማርያም ንጽሕት ድንግልና አንጺሖ ሥጋ ቀዲሶ ቺያሃ ሀደረ ቃል ላዕሌሃ ሃሌሉያ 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 ይቤላ ለድንግል ሃሌ ሃሌሉያ ሰሎሞን ይቤላ እትየ መርዓት ርግብየ ሰናይት ፍናወዚያች ገነት እስመ ለታእካሁ ከመ ትኩኒ ማይደረ ለልዑል አንጺሖ ሥጋ ቀዲሶ ቺያሃ ሀደረ ቃል ላዕሌሃ ሃሌሉያ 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 ወይቤላ ድንግል ሃሌሉያ ሰሎሞን ይቤላ እትመናት እግርየ ሰናይት ፍናወዚያች ገነት እስመ ኪርያች ሃሌለታእካሁ ከመ ትኩኒ ማይደረ ለልዑል አንጺሖ ሥጋ አንጺሖ ሥጋ ቀዲሶ ቀዲሶ ቺያሃ አንጺሖ ሥጋ ቀዲሶ ቺያሃ ሀደረ ቃል ላዕሌሃ ሃሌሉያ ሃሌሉያ ሃሌሉያ
ወይቤላ ድንግል ሃሌ ሃሌሉያ ሰሎሞን ይቤላ መርዓት ርግብየ ሰናይት ፍናወዚሃ ኪነት እስመ Jaya
أنت قبلك تقبلنا بركة عدينا قدس رنجل مريم كفلنا نفسات أقبلتك وإيماتك تكل هيمانوت هبت مريم نفس كلهم سماعات إيرترانا نفس عرفتها بلنا حزنانا صاننا علنا في سماعات نبر ربنا سمكاي قدس مجلس خاتم زافار كام طاف سمايكم برمام دريخون علت مقبنا لما هبنا احنا نزودلنا بدلونكم زحدقنا لهم بدلنا سنرقنا بدلنا نمبر فتنا يتتونا من قشتن حايلين كبر النزل على مناتك امين وزتي مري من قدس جبريل ملا سلام تعالى لك الخوف احنا هالنقليه بسقاهم نقليه الاجابير توات قويت اسراوي سلام لك اللهم سوكا انس برفتي فرك رسوم برفتي وملتزقا جابير مساقي اوفست دسوسكي حتيت ناصرين نفتو دغ يسوس كريستوس من انتانا محرت لمن لنا امين هاليلويا تسعى يهزئو تسعى يسجاك هاليلويا تسالني اكزيو تسالني اسمك هاليلويا تسعى تسعى نسجاك سبعات ووداسي الأملاك نبي سبعات ووداسي الأملاك نبي سبعات ووداسي الأملاك نبي عيرم نساتك بتك ويكزيو عيرم نساتك بتك عيرم نساتك بتك ويماتك تكلعني السماوات نبر ربنا سمك يقدس مستخاف مزافاتك خمطاتم كبر ما مدري يخون على تنقينا لو ما عبنا نحن نزود لنا بدلهم كم زحرقنا لهم بدلنا لسان حسقنا فأكفاتنا أننا لفتنا يتتونا من قصتين حايلين كبر نزل على ناس كائن وامين عدينا سقل مريم من قدس جبريل ملا سلام لك الله بحنا خير نقلي خفسقاهن نقلي هذا جابر بيت سلام لك الله نسخون سبرتي فرمعتنكم بالغي وهم تزقاق جابير مساغي وسلس بالحاجاتنا وحارقنا نفتو دهس كسوس من تانام هذا من لنا آمين هاليلويا ليلاتي لنفسي اسمع بسرعة هاليلويا هاليلويا وسريلاتي
መስቀለከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ አይረን ዘዳዱ ተገባይ ማለት እግዚኦ አይርን ነፍሳት እግዚኦ አይረን ዘዳዱ ተገባይ ማለት ገግናው ተሳቢያ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን ድማ ጸማንዐል ነፍስ ናይ ትነብር ኣባና ኣብ ሰማያት ነበር ኣባና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ንመዓበና ንሕና ንዝበደሉና በደሎም ከምዝሓደግናሎም በደልና ነብሳና ይሕደገልና ከውፋ ድሕነና እምበላ ፈተና ይተትወና መንግሥትን ሓይልን ክብርን ንዘለዓለም ቃይሞም ባሕሊና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕላኸ ድንግል ኢኸ ብስጋኸ ድንግል ኢኸ ዓደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍለማፀንኩም ብርኺ ወሆም ንተጸጋ እግዚኣብሔር ምሳኺ ወፍስቲ ደስ ይበል ኃጢአትና ናሓድገልና ነፍት ወድኸ ኢየሱስ ክርስቶስ ምንታና ምሓረት ለምንልና አሜን ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ አሰሰጀከ አስምዓኒ ቃለ ነፍስ ያሰሰ ወአስምዓኒ ቃለከ ነፍስ ያሰሰ ነፍስ ያሰ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰጀከ ወአስምዓኒ ቃለከ ነፍስ ያሰሰ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ንጉሳት አግብርትከ እግዚኦ
ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ተክለ ሃይማኖት ሀብተ ማርያም ነፍሳውን ገነት መንግሥተ ሰማይ አሪፈና ሰማያት ነበር አቦና ኣብ ሰማያት ነበር አቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከምቲ ሓድግናሎም በደልና ነብሳና ይሕልገልና ካብ ክፉ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብህና ክደንግዲኸ ብስጋሆን ድንግዲ ሓደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ክፍረ ማኅፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ ኦ ፍስሕ ደስ ይበልካ ሓጢአትና ሓድገና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ወካይበ ናሰበቅ ተኰሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በተላናሞ አግብርቲከ ወአይማቲከ ከመ ነፍሳነ ወተመካን ስዑር አበ ማይረፍ ዘወያይን አንሥኦ ሥጋሆሙ በዘባቲ ሰራ እመተ በዘየተ ዘውትዝበሁ ዘበሰማያት መንግሥተ ክብር ለበንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዝርረፍተ ስልጣን በቱ እግዚአብሔር አምላክነ በእንተ እሎኖሙ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ሁለት እግዚአብሔር አምላኽና ምንት ዝሞቱ ኣቦታትናን ኣዴታትናን ኣሕዋትናን ሓድናን ልምለካን ማለካን ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዓለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተጉርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተሰሃላ ለነፍሳት አግብርቲከ ወአይማቲከ ወሎተስ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝዝለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ኣውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ
ነፍሳት አግብዚከ ወአእማትከ እግዚኦ ነፍሳት አግብዚከ ወአእማትከ መሐራ ወተሰሃላ ነፍሳት አግብዚከ ወአእማትከ ታስእስየተ ሰናየ ዘይንርየ ወእዝንየ ሰማዕ ወሰለበሰ ዘይተሃለወ ወአርገ መጠነ አስላሎከ አንተ እግዚአብሔር ለለ ያፈቅርከ መናህ ወመናዝህ ለሰቦሙ ፈኑ ወመናዝህ ለሰቦሙ ፈኑ ወመናዝህ ለሰቦሙ ፈኑ ከወይነከ ክብር ለክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ ሰላም አብ ወወልድ ወመንፈስ ቅዱስ ፍቅር አርክተ ማርያም ንባረት አምላክ መግዘ መስቀሉ አፍተረ ልየት ለዚህነ አምላክነ መድኃኒነ ኢየሱስ ክርስቶስ ወተያሉ ማእከለ ማእከለ ሞት በክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Kaya
Kyrialaison, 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 Kyrialaison. ጸጋ አልተመላኺ ኦድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ካብ አንስት ብርክቲ ብረማሕፀንኩም ብሩኽ እዩ ወደኸ ለመነ ኃጢአትና ምንተሃድገልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ስርዓትኩም እትሪእዎን ዘለኹም ብርኢታት ነቢያትን ጻድቃን እንደለይግና ካይረአዩን ነዚ ንስኻትኩም ስምዑን ዘሎ ንሶም ደለይግና ካይሰምዑ ናታትኩም ግና ዝርእያ ዘሎ አንትኹም ዝሰምዓ ዘሎ እዞም ብልፃትን ዘርካያ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሐን ክጸልጥ ቅዱሳን ብቕዓት ግበረና كيسي زفترك يسالك لعلهم وكل يسيف وبابك كيسي زفترك يسالك لعلهم وكل يسيف بحبك
ዘፈጠርከ የሳለክ ላዕሌሆሙ ወኩሎ ይሴፎ በኀቤከ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ወረብሃላ አምላኽ ይቅር ይበለልና ሰላም ዝሕደረ ሰላም ይውዕለና ጸሎትናን መስዋዕትናን ይቀበለልና ንጸድቀላ ሙሉ ይዓድረና ነዛታ ግብርቲ ዋይ ማቴዎ ተክለ ሃይማኖት ሀብተ ማርያም ገነት መንግስት ሰማይ ያርፈልና ዝሓዘን መፅዓ መንፈስካ ስደደልና
ንዓና ድማ ቃልካ ሰሚዒና ንምግባር ኣብቅዓና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሳና ሓደገልና ካብ ክባድህንና እምበላ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ምስለ ደስ ይበልካ ኃጢአትና ሓድገና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስቱን ጽድቅን ተበስር ዘወፈየን ወፌካ ኣለኹ ህየ ዲያቆን እዚ ቃል እዚ ናይ ጎይታና መድሓኒና ኢየሱስ ክርስቶስ እዩ። ክብረ መንግስቱ ዘለዓለም ዓለም ክብርን ምስጋናን ንዕይኹን። ወንጌል ዮሐንስ ምዕራፍ 6 ካብ ቁጥሪ 22 ክሳብ 27 ንፅባሒቱ እቶም ኣብ ስግር ባሕሪ ደው ኢሎም ዘለዉ ህዝቢ ብጀክ ሓንቲ ጃልባ ካልእ ኣብኡ ከምዘይነበረት ደቀ መዛሙርቱ ጥራይ ኮይኖም ከም ዝኸዱ እምበር ኢየሱስ ናብታ ጃልባ ከምዘይኣተወ ስረኣዩ። ግናኸ ካልኦ ጃልባ ካብ ጥብርያዶስ ናብ ጥቓታ ጎይታ ምስ ባረኸ እንጌራ ዝበልዑላ ቦታ መጻ። ሽዑ እቶም ህዝቢ ኢየሱስ ኮነ ወይ ደቀ መዛሙርቱ ኣብኡ ዘይምህላዎም ርእዮም ንሳቶም ድማ ናብተን ጃልባ ኣትዮም ንኢየሱስ እናደለይዎ ናብ ቅፍርናሆም መፁ። ኣብ ስግር ባሕሪ ምስ ረኸብዎ ከዓ ረቢ መዓስ ናብ ዝመጻእኻ በልዎ። ኢየሱስ ድማ ትደልዩኒ ዘለኹምሲ እንገራ ስለ ዝበላዕኹምን ዝጸገብኩምን ኢኹም እምበር ተኣምራት ስለ ዝረአኹም ከም ዘይኮንኩም ብሓቂ ብለኩም ኣለኹ። ወዲ ሰብ ንዕኡ ኣቦ ንስኻ ኣምላኽ ሓቲሙ እዩ እሞ ነቲ ንሱ ዝህበኩም ንዘለዓለም ህይወት ዝነብር ብልዕ እምበር ነዚ ሓላፍ ብልዒ ኣይትግበሩ ኢሉ መለሰሎም። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ንኢሃብየ እንቲ ኣየሰናይ ትረብ መዓዛ ቦሃ ከመኮል ተሆብ ሰላም ሰናይት ቃልቺ አዳም ማዛሆ ከመኮል ተሆብ ሰላም ተሳልከ እግዚኦ ምድረከ ተሳልከ እግዚኦ ምድረከ ሃሌሉያ ሃሌሉያ ንኢሃብየ እንቲ አየሰናይት እንቲ አየሰናይት ተሳልከ እግዚኦ ምድረከ ሃሌሉያ ንኢሃብየ እንቲ አየሰናይት ቃልቺ አዳም ተሳልከ
እግዚኦ ምድረከ ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኮን። ነብሳት ኣግብርቲ ካኢማቲከ ተክለ ሃይማኖት ሃብተ ማርያም ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ዕዙና ነፃና ንዓልና በረኸታ ረድኤታ ጸሎታ ናይ ኣዴና ቅድስት ድንግል ማርያም ኣይፈለየና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ምጽእ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለትና ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበረ ፈተና ይተጥወና። መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንገሌኺ ብስጋኹን ድንግልኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዘጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተዳ ትድሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊ ኣብ ዝመፆ ግዜ ሕፂትን መርዓዊያ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠርካ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ኣብ ርእሳ ኣቑሑ እዚኣ ንቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እያ ምድሪ ኣሰርካ ኣብ ሰማይ ዝተኣሰረ ኸውን እያ ምድሪ ዝፈታሕካየ ድማ ኣብ ሰማይ ዝተፈትሐ ኸውን ዝበልካ ንስኻ ኢኻ ሰብኡትን ኣንስትን ባሮት ኩሎም በብስሞም ብቓል መንፈስ ቅዱስ ዝተፈትሑና ጻት ዝወፅን ዋነት ሓጥን በደኛም ዝኾንኩ ባይ በቓል ዋርያኸውን ዝተፈትሖም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሕጠኖምን ከማኻ ሓጢኣተኛን በደኛን ዝኾንኩን ዓይን ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑና ጻት ዝወፅን ይኹኑ ሓጥን በደኛም ዝኾንኩ ባይ በቓል ባርያኸውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰዊትና ንስን ባሎትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ልዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይሰረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ኣናሕስየልና ይቐረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኹም ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ብፁዕ ኣባ ነብሶ ዓረፍ ኦ ጎይታ ንብፁዕ ጳጳሳትና በመቃርሱ ኣባ ሲኖዳ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓለወልና ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣይ እዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎንስትን መዘመራንን ደናግልን መነኮሳትን ረዳን ጠዋርን ዘይብልን ዘኽታማትን ሰቡትን ኣንስትን ኣርገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነፍሳታ ግብርቲ ገዋይማቲከ ተክለ ሃይማኖት ሃብተ ማርያም ነፍሲ ኩሎም ሰማዕታት ኤርትራን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መውሓል ምጓዝን ኣድሕነና ብክሕደትን ብርክሰትን ምስ ካሓትን ምስ ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ከም ንሪኻ ግበረና ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስብና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕበልና ጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋና ስልጣን ብኡ ዘለካሎም ኩሉ ሳዕን ዘለኣለም ዓለም ኣሜን።
በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዝዓለት እያ ክንደይ ተፈርያዛ ሰዓት እያ ክንደይ ተስደምም እያ ሰላም እግዚአብሔር ምሳይ ምስ ኩልኹም ምን ትኽእሉ ብጽሞናን ብፍርሃትን ቁሙ ንጸልይ نزل قربان زغربون من ثم زمتلك نخلنا سماء زل عصمها بن زولة الموت على الزياء نرى خاتم تعالك وعليها تقبل القربان أبي سعد المسوات عبدنا أبراهام كابتا بلك أوتا سعدين فم تقبل كهم وبزحن وحلون حبهم برزخنا عبارة كام محمد تقبل أبوايتم كل سنوات كاملة قدوس كامل الخمس ذكرهم وسماء زل من قصها ذكرهم بدون نزل على ما يتحركهم تاجس كارل هنا تاجس ذل لهم وجس هوايت من الصوت حال ما خبر هاي فلا داخل نايت لفنا ملخين الحين هم توتها ما بنا أروج يسوع يسوع كل ذلوري أو جاي راجع يسوع ما تلبى ما تني على ثين كل سوى أملحنا إذا بس إذا نزلت حتى أزلخان من تخوم بحق بيمان كعث بيك هم بارخ وحيلا غرز من بس كازن إذا بس إذا نزلت حتى أزلخا يخون ኢየሱስ ክርስቶስ ሊቀ ካህናት የሴርፈኒ ቀሊመስን ብልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ ምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላኽና أبرها قربان عبيد تقبلك أننا وسط مركب أبراهام أبرسم باني إلى أسان باكر مروس ناوي تابع عورينا يا وساوي تابت مورس تساني فهم ولس تقبلك كمون حتى باوري هم بان قربان تقبل وجهات ياتيهم بزعلم مزمنا سنة واقف لي من كل سنة زل عالم عالم آمين سيدة من توس المويلو بمن جديد ذكي معي بترعان وكساني سناني وبار بعدنا مطلق انت كتوي مساعد مساعد خاص موقف عفيني أغني جسيد سلادة ما دي تسلو
ትስራኤል ጽዋን ይጀር በባሎ በሐዲስ አቤትን ምህረትን ብስሉን እግዚአብሔር አብየት እግዚአብሔር ከነብየ ሃሌሉያ ምስጋናና አብ ነው ወመንፈስ ቅዱስ ሎሚ ኩሉ ሰን ለዘላለም ዓለም አሜን። ኦ ክርስቶስ አምላክና ናይ ብሓቂ ጎይታና ኣብ ቃልና ገሊና ምፀዋኻና መርዓ ዝኸድካ እሞ ዝባረካሉ እምነት ማይቡና ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፃሃዮ ኩሉ ሰዓት ህይወት ነብስና ስጋን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን መድሓኒትን ህይወትን ስለት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስን እውን ሎምን ኩሉ ሰዓት ዘለዓለም ዓለም ኣሜን። ብሓቂ ስእሊ ዝኾንካ بحق سبحانك أملاك بكلنا كان ستين سهن تعمل بركة يكون كل تحت እግዚአብሔር أملاكنا بروخيو كل واحد بيتنا المدحن يعني يذكر سوسهم بروخيو كلنا متنا المتهن زخنا منفس كل سبلاك لسوسهم بروخيو كل تحت እግዚአብሔር أملاكنا بروخيو كل واحد بيتنا المدحن يعني يذكر سوسهم بروخيو ንኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስን ብሩኽ እዩ። ዘለዓለም ማዕረን ዝኾነ ስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘለዓለም ዓለም። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዮ እግዚአብሔር ለመንካየል ኩሉ ይስማዕኻ ናይ ተወክሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕትኸም ተቐበለ መስዋዕትኻ ቁርባንካን ይቅበለልካ ኣብ ሰማያት ነብር ኣቦና ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሳና ሕደገልና ካብ ክዋድሕነና እምበለ ፈተና ይዘትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ወዴና ርስንግል ማርያም ምና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክደንግዲኺ ብስጋኹን ደንግዲኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብርኽቲ ኸፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወምስቲ ዝደስ ይበልኪ ኃጢአትና ንኻድገና ነፍትወ ኢየሱስ ክርስቶስ ምንታና ምሕረት ለመለልና አሜን። አበይ ቀሲስ ቅዱስ ጸሎትካ ዝክረነ ምሕፀንካ ምሕነትካ ሃልዋ ምስዋዕትካን ቁርባንካን በርገጽ ይቀበለልካ ጎይታ ከተድህን ስመር ሰለስተ ጊዜ ወጎይታ ከተድህነ ንስምር ወጎይታ ንኸተድህነ ንስምር ወጎይታ ንኸተድህነ ንስምር አንሰብ አብዘ ዘለና በፍርሃት እግዚአብሔር ደው ንበል። ቅዱስ
ኩልክም አሕዛብ ብዎ ኩሎ ምሕረቶ ላዕሌነ ዚቁሰ ለእግዚአብሔር ሄሉ ዓለም ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ለኩልክሙ ሰናይ ነገር ዝገበረልና ይቅረባል እግዚአብሔር አቡን ጎይታናን አምላኽናን መድሓኛን ኢየሱስ ክርስቶስ ነመስግኖለና ሰዊርና ረዲእና ንሓሊቡና ናቅርብና ተቀቢልና ተማቂብና ናፅኒዕና ምሰርታሳ እዚያውን አፅሕና ይሕጅውን በዛ ቅዱስ ዕለት እዚኣም ብኩሉ ዘመን ህይወትና ብፍፁም ሰላም ክህልወና ኩሉ ብዝሕት እግዚአብሔር አምላኽና ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ተዛብን ጎይታናን አምላኽናን መድሓኛን ኢየሱስ ክርስቶስ ልዕሊ ኩሉ ግብርን ምን ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዚ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልከናን ስለ ዘዕቆብካና ዘፅናዕኻናን ሰርተስ ኣዝያውን ስለ ዘብፅሓኻና ነመስግነካ ኣለና
እግዚአብሔር ወይስሐቅ ላዕሌነ መፍቀር ሰብ ስለዚህ ንልምነካለና ካብ ምሕረት ካብ ንልለና ነዛ ቅድስ ዕለት እዚኣን ኩሉ ዘመን ሂወትና ንኣኻ ብምብራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቦን ግን ዝኾነ ኩሉ ግብሪ ሰይጣንን ምኽርኽባ ሰባትን ምልዓል ፀላይን ኦ ጎይታ ካባይ ኣርሐ ካብ ኩሉ ህዝብኻ ውን ኣርሐ ካብ ዙርያ ዝቅዱስ ኣቦት ዘውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመኒናን ቅረቢትን ኩሉ ሓይፀላ ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክባር ሓቐና ባልሃና በላ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ንስኻ መዓረም ዝኾነ ወይ መንፈስ ቅዱስን ምስጋናን ክብርን ፅንዓትን ዘለካ ለምን ኩሉ ሰዓን ዘለዓለም ዓለም ክርስቶስ ለኩሉ ግብርን ምንት ኩሉ ግብርን ኣብ ውሽጢ ኩሉ ግብርን ነመስግንን ልዕሊ ኣብ ውሽጢ ኣብ ልዕሊ ዝኾነ ልዕሊ ኩሉ ዝኾነ ቅዱስ ቤተ ክርስቲያን ምንቲ ተምዃኑ ዝኾነትን ቀዳምያትን ዓስራትን ናይ መዘከርታ ምስጋና ብዝኾኑ ኩሉን ንዕቡን ጎዱን ዘቕርቡ ከቡና ደለይ ዝጎን ዘይብሎም ድልቶም መንግስተ ሰማይ ይቀበለሎም ነዚ ኩሉ ግብረ ርኸት ስልጣን ዘለዎ እግዚኣብሔር ኣምላኽና እዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕና ኣብ ቃል ናይ ምሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብሲ ንስኻኻ መን ድሕነት ዓለም ነብሩ ዘይብሉ መስዋዕቲ ከመ ትኸውን ኣቀዲምካ ነጊርካ ካይጅኻ ካብ ሕያውነትካ ሰናያት ንልምን ንሕፀና ለና መፍቀር ሰብ ኣብ ዝናትካ መንፈሳዊ ታወት ዘንበልናዮን ኣብዚ ሕብስቲ እዚ ናብዚ ፅዋ ዝንገፅካሪ ነዚ ሕብስቲ እዚ ባረኮ ነዚ ፅዋ እዚ እውን ቀድሶ ንክልቲኦም እውን ኣንፀሓዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ ዝተቐድሐ ወይን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብሪ ዝግለፀና ኢኻ ንቐርብ ኣለና ርግም ዝኾነ ሰማይ ወቦኻ ምሳኻ ማዕሮም ሕቦም ዝኾነ መንፈስ ቅዱስ ሎም ኩሉ ሰዓን ዘለዓለም ዓለም ኣሜን ብምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኩ ፃሕሊ ዝኣንቢርና ኣለና መን ዕዳ ወይ ምስጋኻ ከም ዝገነዙ ከም ዕዳውያን ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስ ረኺቦም ንመሎም ኩሉ ሰዓን ንዘለዓለም ዓለም ኣሜን وبكى وكان بصلاة
وإلى المنوه سجدوا ንሰግድ ወንስብሐት ናይ ንዛዝ ጸሎት ጐይታ ኢየሱስ ክርስቶስ ናይ እግዚአብሔር አብ ቃል ማሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት ትልካ መንፈስ ቅዱስ ዘሕልልካሎም መንፈስ ቅዱስ ዝቐበሉን ዝኸደኩምሎም ግና ኃጢአቶም ቃ ይቀደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ኃጢአት ከሰፍርን ኩሉ መዓልታት ዓመታን ክፈትውን ክኣስሩን ኦ ጐይታ ንስኻ ስልጣን ክህነት ሂብካ ኢኻ ሕጂ ኦም ፍቅር ሰብ ካብ ምሕረትካ ንልምን እንደለና ኣለና ምንቱ ዘንባረትካ ሰብቱና ንስህና ብተተይና ድጠተይን ኣሕዋተይን ሓተይን ምንታይ ምእንቲ ልኹም ትኾንካ ኣገልጋሊ ኢኻ እውን ኣብ ቅድመ ሰዊኻ ሪኾም ኣድኖም ዘለው ኩሎም ምእመናን ንመኣመንትን ድምነካ ኣለና መንገዲ ምሕረትካ ፅረገልና ኦ ጐይታ በሊጥና ብድፍረት ከይበሊጥና ብስሕተት ዘንጎል ኮነ ብፋት ኢብዱር ኮነ ብምስራቅ ወይ ከዓ ፍልጠት ንስሓን ተበደልና ካ ናይ ሰብ ድኻን ተፈሊጥካ ምቆልዋ ምክር ሰብ ጐይታ ኩሉ ፍጥረት ንኃጢአትና ስርየት ሃበና ባርኸና ቀድሰና ነፃ ግበረና ምኩሉ ዝኳን ብትሓዮም ኦ ጐይታ ነፍሳታ ቅዱቲከ ወሃይማኖቲከ ተክለ ሃይማኖት ሃብተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቁርሳካ ምጥቃማት ንዓና ቆርዋ ጐይትና ምናብና መድሓና ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ስምና ዝኾነ ረብኻ ንሳኻ መዓር መሕወይ ዝኾነ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም በእንተ ዲያቆን ወናጉስጢስ ወመዘምራን አስብኩ ከመ እግዚአብሔር ያዕሎሙ ጻድቅ አመቶሙ ይፈጽሙ አሜን። ክረላይሶን እግዚኦ ተሳሃለነ ተመበለታት ወማስባት አስብኩ ከመ እግዚአብሔር ይስማዕ ሰለስቱን ወፈፋት ጸጋ መንፈስ ቅዱስ ይጸግወነ ወስብሐት ወፍጻመሆሙ አሜን። ክረላይሶን እግዚኦ ተሳሃለነ ግን አስብኩ ከመ እግዚአብሔር ይልና ወይኩኑ ለእግዚአብሔር አሜን። ክረላይሶን እግዚኦ ተሳሃለነ አሜን። ክረላይሶን እግዚኦ ተሳሃለነ አሜን። ክረላይሶን እግዚኦ ተሳሃለነ ወህጽብተ ዳግም ልደለ ስርዓት ኃጢአት ወበማኅተመ ቅድስት ሥላሴ ይህድሞሙ አሜን። ክረላይሶን እግዚኦ ተሳሃለነ እግዚአብሔር መሪሃ ሀገረንን አስብኩ ከመ እግዚአብሔር ብዙኃ ሰላም ይጸጉ በመዋዕሉ አሜን። ክረላይሶን እግዚኦ ተሳሃለነ ስልጣናን አስብኩ ከመ እግዚአብሔር ጥበብ ወፍርሃት ዚአሁ ያቦሙ አሜን። ክረላይሶን እግዚኦ ተሳሃለነ ዓለም አስብኩ ከመ እግዚአብሔር ይክት ሀልዩ ወየሀሊ ለዳህዱ አህዱ ጻድቆ ዘይሴኒ ወዘያሱ አሜን። ክረላይሶን እግዚኦ ተሳሃለነ በተለይ ነገዱ በባሕረ ወበያብስ ወባሕርን አስብኩ ከመ እግዚአብሔር በየማነ ሳህል ይምርሆሙ ወይቦሙ ሀበ ማኅደሮሙ በዳህና ወበሰላም አሜን። ክረላይሶን እግዚኦ ተሳሃለነ ተርቡባን ወጽምዓን አስብኩ ከመ እግዚአብሔር ይሃቦሙ ሲሳዮሙ ዘለለቱ አሜን። ክረላይሶን እግዚኦ ተሳሃለነ ተሪዙናን ወትኩዛን አስብኩ ከመ እግዚአብሔር
አሜን። ኪርያላይሶን እግዚኦ ተሳለነ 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 ወለኩልነ እለ በጸሎት ንስብ ወናፍኩ በመንፈስ ሰላም ይክድነነ ወይጸግወነ ወያብር አየንተ አልባቢነ ንቅረብ ወንሳእሎ ለእግዚአብሔር አምላክ ከምትስ ተስቲዎ ጸሎትን የትዋከብ አሜን። ኪርያላይሶን እግዚኦ ተሳለነ ልብናም ጸጎህን ዓቢ ብስሙን ክንምካህ መሰረት ነቢያትና ሐዋርያትን ክንነ ጸሎትና ሰንክብበት እግዚአብሔር አምላክና ባሪና ንለምኖ እግዚኦ ተሳለ ሰላም ለኩልክሙ
ቤተ ክርስቲያን ማርያም መለኮት نسجدلك ክርስቶስ ላቦከ ሰማያዊ ወመንፈስከ ቅዱስ ማርያዊ መልአክ ናባቲኦም ለተጸጋ ተሓጐሲ ተሓጐሲ ባሂበል ክበላ ንስኻ በነሰ በረኽቲኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሎ መንፈስ ቅዱስ ሪ ኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ሪ ኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪ ኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም አበይ ቀሲስ ብቅዱስ ጸሎትካ ዝክረኒ መሕፀነካ ኣለኹ መስዋዕትኻ የምህዝ መዓዛታ ከነትካ ካብ ጽድቂ ሓሉናይቶም በብሮ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ
ተንሥኡ ለጸሎት ረሳለነ ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ኢዘኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ኢዘኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ኢዘኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኩሎ ጊዜ ኢዘኒ ወዘልፈኒ ለዓለም ወለዓለመ ዓለም ኩሉ ዘየፈቅሮ ኩሉ ነጎይታና መድኃኒ ኢየሱስ ክርስቶስ ዘይፈቅሮን ብክልተ ወገን ድንግል ማይደረ መንፈስ ቅዱስ ካብ ዝኮነት ቅድስቲ ድንግል ማርያም መወልዱ ዘየምን ዝበለን ጳውሎስ ከም ዝበሉ ክሳብ እቲ ሓድሽ ምጽአት ጎይታና ፍልዩ ይኹን። ቢቦስን ምዕራፍ 2 ክሳብ ቁጽሪ 18 ክሳብ ቁጽሪ 13 ንስኻትኩም እውን ታገሱ ናይ ከዓ ተሳታፊ ሃጎስኩም ግበሩኒ። አገልግሎት ጢሞቴዎስ አፍሮዲቶን ሃለውትኩም ሰሚዓ ምንቲ ባህ ኪበለኒ ንቲሞቴዎስ ቀልጢፈ ናባኻትኩም ክልአኩ ብጎይታና ኢየሱስ ተስፋ እገብር ኣለኹ። ንጽቡኹም ዝሃልን ዝግደስን ካልእ ከምኡ ዘበለ የበለይን። ኩላቱም ጠቂሚ ርእሶም እምበር ብናይ ኢየሱስ ክርስቶስ ኣይገደሱን እዮም። ቲሞቴዎስ ግና ከም ሓደ ውሉድ ምስ አቡ ምሳይ ኮይኑ ንወንጌል ብምግልጋል ብቃቱ ከም ዝረአየ ትፈልጡ ኢኹም። እምበኣር ኩነታተይ ርእየ ንኡ ብክልቱፍ ክሰደልኩም ተስፋ እገብር ኣለኹ። Philippians chapter 2, verse 18 to 23. In the same way, you also should rejoice and share your joy with me. Now I hope in the Lord Jesus to send Timothy to you soon, so that I also may be encouraged when I hear news about you. For I have no one else like-minded who will genuinely care about your interests. All seek their own interests, not those of Jesus Christ. But you know his proven character, because he has served with me in the gospel ministry like a son with the father. Therefore, I hope to send him as soon as I see how things go with me.
And I am convinced in the Lord that I myself will also come quickly. ናይ ኣብ በረኸት ናይ ወልድ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዘወረደ ከምኡ ከዓ ኣብ ልዕሊን ኣብ ልዕሊ ኩልኩም እጽፍ ኮይኑ ይወርድ። ቅዱስ ሐዋርያ ጳውሎስ ሰናይ መልእክት ዘነሳይ አክሊለ አምላክ ዘላለም ቀዳማይ ዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽርካ ፈላጥ ብሓይልካ ጽኑዕ ዝኾንካ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና። ገጽካ ርኤና ማእኸልና ምሳና ንበር ልብና ንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጎይታ ንጹህ መስዋዕቲ ነባብ ቁርባን መንፈሳዊ ዕጣን ናባኻ ከም እንቕርብ ግበረና። ምስጋናኻ ብዝንገረሉ ኣብ ቅዱስ ኣዳራሽካ ዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ካብ መልእክቲ ጴጥሮስ ሐዋርያኡን ኣገልጋሊኡን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። ካልአይቲ መልእክቲ ጴጥሮስ ምዕራፍ 1 ካብ ቁጥሪ 6 ክሳብ 11 ስለዚ ብኩሉ ትግሃት እናተጋደልኩም ኣብ እምነትኩም ሕያውነት ወስኹ፣ ኣብ ሕያውነት እውን ፍልጠት፣ ኣብ ፍልጠት ከዓ ምግታእ ርእስኻ፣ ኣብ ምግታእ ርእስኻ ድማ ዓቕሊ፣ ኣብ ዓቕሊ እውን መንፈሳውነት፣ ኣብ መንፈሳውነት ከዓ ሕውነት፣ ኣብ ሕውነት ድማ ፍቕሪ ወስኹ። እዚ ነገር እዚ እንተለኩም እናማዕበለ እውን እንተኸደ ንጎይታና ኢየሱስ ክርስቶስ ከፍልጠኩም እዩ። ሃካያትን ዘየፍሪን እውን ኣይክትኮነን ኢኹም። እዚ ነገር እዚ ዘይብሉ ግና ኣርሒቑ ዘይርኢ ዕውር ሰብ እዩ። ካብቲ ናይ ቀደም ሓጢኣቱ ከም ዝነጽሐ እውን ዝረስዐ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩም ከቶ ኣይክትወድቁን ኢኹም። በዚ ድማ ናብቲ ናይ ጎይታናን መድኃኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። Second Peter chapter 1 verse 7 to 11. Godliness with brotherly affection and brotherly affection with love. For if these qualities are yours and are increasing, they will keep you from being useless or unfruitful in the knowledge of our Lord Jesus Christ. The person who lacks these things is blind and short-sighted, and has forgotten the cleansing from his past sins. Therefore, brothers, make every effort to confirm your calling and election, because if you do, these things will never stumble. For in this way, entry into the eternal kingdom of our Lord and Savior Jesus Christ will richly be supplied to you. ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዛ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ።
ቅዱስ ምድር ጌታናን አምላኽና ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻ ናዋርያን ዝገለጽካሎም ንስኻኻ ካብ ምሕረትካ ዝኾነ ብዘይስፍር ዓብዪ ሃብቲ ጸጋ ዝሃብካዮም ዘይምርመር በዝሒ ምሕረትካ ክሳዕ ወሰን ዓለም ከስተምሩ ዝሰደድካዮም ንስኻኻ ኦ ጌታና ናውርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሳእሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ሰናይ ኣምልኾ ድማ ኣብቲ ድኻሞም ክፍሊ ክህልወና ጸጋ ክሃበና ምእንቶም ዝመሰለትካ ቅድስ ቤተ ክርስቲያንካ እውን ሃለዋ ወቀባ ለቤተ ክርስቲያንከ ቅድስት እንተ ሳረርካ በእንቲአሃ ወባርክህ ላዕለ አባግዕ መሬትከ ወአብዝሃ ለዛቲ አጸደ ወይን ዘተከልካ በማነከ ቅዱስ ምንቶም ዝመሰረትካ ቅዱስ ቤተ ክርስቲያንካ እውን ሓልዋ ናብ መጓሰ ምእመናንካ ባርኽ ብፅንዒ የማንካ ዘተኸልካያ ነዛ ተኽል ወይን እዚኣ ኣብዝሓያ ብጎይታና ኢየሱስ ክርስቶስ ምስ ዘለካ ክብርን ምስጋና ምስ መንፈስ ቅዱስ ምስጋናን ጽንዓትን ሎምን ኩሉ ሰዓን ንዘለዓለም ዓለም ኣሜን። መሰረት ሕጊ ካብ ዝኾኑ ተረኽበት ዝና ግብረ ሃዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲ ጓይ ማቲከ ተክለ ሃይማኖት ሃብተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 27 ካብ ፍቕዲ 1 ክሳብ 8 ናብ ኢጣልያ ብመርከብ ክንከይድ ምስ ተመደበ ንጳውሎስን ንገለ ካልኦት እሱራትን ነቲ ኣብ ሰራዊት ቄሳር ሓለቓሚቲ ዝኾነ ዩልዮስ ዝስሙ ኣመሓላለፍዎም ንሃገር እስያ ዝነቐለት ካብ ኣድራሚጤስ ዝመፀት መርከብ ገርና ጉዕዞና ጀመርና። ኣብ ተሰሎንቄ ዝነብር ኣርስጣኮስ ዝተባህለ መቄዶናዊ ድማ ምሳና ነበረ። ንፅባሒቱ ኣብ ሲዶና በፃሕና። ዩልዮስ ከዓ ንጳውሎስ ብፅቡቕ ገጽ ረኣዮ ናብ ፈተውቱ ክበፅሕ እሞ ካብኣቶም ረድኤት ክረክብ እውን ፈቐደሉ። ካብኣ ተበጊስና ከዓ ንፋስ ብቕድሜና ስለ ዝኾነ ብትሕቲ ቆጵሮስ ሓለፍና። ብጥቓ ቂልቅያን ጵንፍልያን ዘሎ ባሕሪ ሓሊፍና ናብቲ ኣብ ሃገር ሉቅያ ትርከብ ሙራ እትበሃል ወደብ ኣተና። እቲ ሓለቓሚቲ ኣብኣ ናብ ኢጣልያ እትኸይድ ካብ እስክንድርያ ዝመፀት መርከብ ረኸቦ እሞ ናብ ኣስቀለና። ብዙሕ መዓልቲ ገፈፍ እናበልና ተጓዓዝና። ብጭንቂ ድማ ኣብ መንፅር ቀኒዶስ በፃሕና። ናብኣ ክንቀርብ ንፋስ ምስ ከልከለና ከዓ ንቀርጤስ ከውልና ጌርና ብመንፅር ሰልሙና ሓለፍና። ብብዙሕ ጭንቂ ፀግዒ ምስ ሓለፍና ኣብ ጥቓ ከተማ ላስያ እትርከብ ጽብቕቲ ወደብ ናብ እትበሃል በፃሕና። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም ምግዓዳ ኢኻ ዘውለድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዝተቐበል ኣብ ክንዱ ድማ ብዝሰሓልካን ምሕረትካን ካብ ላዕሊ ላኸልና ካብ ኩሉ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰበብ ኣብ ቅድመይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳለነ ሰላም ለኩልክሙ መንፈስከ ቅዱስ ዝኾነ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ክትዝክራ ንልምነካ ኣለና ጎይታ ነብሲ ባሪኻ አቡነ እንጠኒዮስ ኣዕረፍ ኣብ መንግስተ ሰማያት ምጻድቃንካ ሕድሮ ኣነ ኣብ ክንዱ ድማ ኣባናት ዝፈልዩ መናፍቃን ከይሳለቁልና ሓላው ከም ዘይብለና ባግያ ከይንበታተንን ኣብ መንበሩ ሕያዋይ ጓሳ ንበረልና እግዚኦ ተሳለን ኦ ጎይታ ተንስሞ ጠላትካ ይበተኑ ብርኹን ቅዱስን ሰብለት ዝኾነ ጎይታ ጎይታ ንማሕበርና ዘከሮም ባርኮም ቅዱስን ንጽሕትን ዝኾነ ብዘይ ምስን ካለም ብዘይ ምቆራጽ ፍቃድካ ክገብሩ ፀጋኻ ዓድሎም ብቕንዕት ሃይማኖት ዘዕረፉ ኣቦታትና ናዴታትናን ኣሕዋትናን ኣሓትናን ድማ ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ጎይታና ናና ገልገልትኻ ብድሕሪና ንዝመፅን ሰናይ መዋዕል ሃብ ክሳዕ መወዳእታ ዓለም እውን መዋዕል ሃብ ጎይታ ይቕረበለና ጎይታ ኣምላኸይ ተንስሞ ጠላትኻ ይበተኑ ቅዱስን ብርኹን ስምካ ዝጸልኡ ካብ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ባሕሪ ወድኻ ምስጋናን ስልጣንን ምስኡን መንፈስ ቅዱስ ሙዘለካ ሎምን ኩሉ ሰዓትን ዘለዓለም ዓለም ድሕነትን ንምለልኪ ክብሪ ዘመላኺ ቅድስቲ ኩሉ ግዜ ድንግል ዝኾን ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ኣድገልና ጸሎትና ናብ ላዕልና ፍቕሪ ወድኻ ኣድርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰባት ልምን ሓጢኣትና ካሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንክ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንክ ምሕረት ገይሩ ሓጢኣትና ምንቲ ካሓድገልና ክዝክርና ንምለክለና ዘውትሮ ጊዜ ባርኮት ዘውትሮ ጊዜ ጣንሮ ጊዜ ስበት መድኃኒነ ፍቅረ ሰብርዛኒቲ ማርያም ታውቶስ መዘውሰከሳ ዘይኔ ኩሎ ዕጣን ዘወለደቶስ መጸውዐነ ክርስቶስ ንስግደቱ ንቀርብ ትእዛዛቲሁ ከመ ይትበዓልነ ምሕረት ለሚካኤል ወእግዚአብሔር
ለገብርኤል ሰማያት ለማለት ዳዊት ወጠረበት በሰላም መራሁ አቡነ ጴጥሮስ ድንግልና ለዮሐንስ ወመርዝ ለአቡነ ጳውሎስ እስመ ውእቱ ብርሃነ ማርያም እስመ ተሰቀሳ ዘይልአል እምቆሰጣን መጽሐፍ ዘሰሚያ ማርያም ንጽሕት ሰላም ዋሰብየ ነማገረ ፍቁር ለሙሴ ወኪነት ዘካርያስ ዘራስ ገብር ወበከመ ነገር በማእከላ ያሪግ ዕጣነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕለን ዘይት መስቀል ተሰቅለ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፈሊሱ ተንሥአ ምስጋና ናብ ሰማይ ያዕረገ ኣብ የማነ አቡት ዝተቐመጠ ንሕያዋን ለሙታን ክብር ብሓድሽ መጽኡ ጎይታ ይቅረበለና። ምስጋና ዘላለዓለም አሜን አሜን ይሁን ይበለና። ቅዱስ ያሉ ምስለ ኮነከሙ
አቡነ ዘበሰማያት እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ተጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባኻና ምን ካብ ማእሰር ዝፈቲሕካ ብእምነት ገለልካና ኩሉ ሳዕ ካብ ባሮቱ ዘይራቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘድልየና ፈሊጡ ብፍቓድ ይሁበና ብዘይ ምጥርጣር ፍንፅዋ ኸሉና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃቃና መላእኽት ምስጋና ማለት ሰማዕዮ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ንሓባሳትካ ንስውራት ምርኮስ ንሕቡራት ብርሃን ንሓንካሳት እግሪ ለምጻማት መጽሔት ሕማም ተታሕጽምሕ ወይ ንጸማማት ወጥሖንካ እዩ ንሞት ዘረፎን ጸልማትካ ስኻዮ ብርሃን ዝፈጠረ ዘይሓልፍ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ቅዱሳን ዘብልፅ ፀሓይ ብምድፍታ ንኩሉ ስልማት ዓለም ዝፈጠረ እዩ ሰብ ንብርሃን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻን መልኣክ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብናይ ምርዖን ካብ ኣብ ናብዚ ዓለም ጠናኸ ዝህላዌ ዘይበርስን ዘይምርመርን ዘይብር መንፈስ እዩ ነዘበሰልካ ናንስኻ ምስግን ኢሉ ስምካ መሰክሪ ኦ ጎይታ ምእንቲ ዘንሕና ቆረትካ ንውድሰካ ኣለና ጊዜ ናባኻ ነቐርብ ኣለና ዘይልወናትካ እምነት ሃብካና ብኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምነ ቁንሕሊና ዝሃብካ ንስኻ ንኩሉ ሓይሊ ጸላይ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላይና ደዓወት ሃበና ካብ ምትላል ጸላ ክንሕሉ ዘይቋርፅ ጸሎት ሃበና ኦ ዘላለማዊ ንጉሥ ስማዕ ንምብለታት ጸናንዕ ንዘኽታማትካ ዝቐበል ብሓጢኣት ንዝረኸሱ ምሕረትካ ኣንጽህን ዓያሾ ኣለብም ንጥፉኣት መለስ ኣብ ቤት ማእሰር ንዘለውና ድሕነ ጎይታና ኣምላኽና ብሩኽ መንግሥትናትካ እሞ ንኹልና ጸጋ ኾነና ወለኩልነ ኩን ጸወነስ እግዚኦ አምላክነ መንግሥተ ብሩክ አሜን በሉ። መላእክተ ሰማይ በችራነ ቃሉ በስሉስ አካሉ አማኑኤል ስሙ ማርያም ወላዲቱ መሐራ አምላኽ ይመሐረና ይቅረ በኋላ አምላኽ ይቅረ ይበለልና ሰላም ዘሕዘረ ሰላም ይውዕልና ጸሎትናን መስዋዕትናን ይቀበለልና እንጽድቅ ላይ ምሮ ያድለና ፍቅርን ሰላምን ሀበና ጎይታ ሀብቴ እምነት
መንፈሳዊነትን ፍቅርን ንኽትውስኸና ድማ ንልምነካለና ጎይታ ሰላም ካብ ዝሓልና ንዝሓመሙ ህዝብካ ብፀሓዮም እሞ ስለትመሓር ስምካ ኢልካ ፈውሶም ጎይታ ስለተሓመሙ ባሮትካ ስለተመሓር ስምካ ኢልካ ፈውሶም ንዝዓረፉ ነብሳት ኣቦታትና ናዴታትና ኣሕዋትና ንሓትና ሃብተ ማርያም ተክለ ሃይማኖት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናዕ መንፈስካ ስደደልና ፋሒሎም ዘለዉ ኣክበልና ተኣሲሮም ዘለዉ ፍትሓልና ጎይታ ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐንን ብህዳትን ከተዘብዝንም ድማ ንልምነካ ኣለና እግዚአብሔር ኣምላኽና ሰላምካ ንሃገርና ንህዝብና ንጎራብትና ንኩሉ ዓለም ክትሰድድ ድማ ንልምነካ ኣብ ዙርያና ኩናትን ወደ ኩናትን የስጋአና እሞ ጎይታ ንስኻ ግን ከም ግመ ክትብጥኖ ዝከኣለካ እሞ ንፋስ ሰላም ሰዲድካ ከተርሕቐልና ድማ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናበሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድሕልና ከድንግል ኢኺ ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ነስ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብርትዕ ደስ ይበልኪ ኃጢአትና ናሓድገና ናፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ኻብ ነፍሲ ብርኽቲ ኢኺ ናብ ክርስቶስ ወድኺ ለምንልና ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ጌታ እግዚአብሔር አምላክ ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዋ ዓንትኹምን ዝሰምዓ ዘለዋ እዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዐን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክብ ኣብ ንጽልየሉ ንበሉን ግዜ ክንዝክሮም ዘክሩና ዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙ ንዓርፎም ንዝሓሞም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ነቕርብ ኣለና ንዘለዓለመ ዓለም ገሰኒ እግዚአብሔር ወለሞትሰ ቦቱ ኢመተወኒ አርህው ሊተ አነቅጻጽቅ እግዚአብሔር አዝዩ ጎስናአኒ ንሞት ግና አፈወየን ብኤን እቴን እግዚአብሔር ከመስገኖስ ደጌታት ጽድቂ ክፈቱለይ
ግሰጾ ሰጸኒ እግዚአብሔር ወለሞት ባሕቱ ኢመጠወኒ አድኅወሊተ አናቅጸ ጽድቅ ገስጾ ሰጸኒ ባሕቱ ገስጾ ሰጸኒ እግዚአብሔር ወለሞት ባሕቱ ኢመጠወኒ አድኅወሊተ አናቅጸ ጽድቅ እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን ምዘገልግልዎም በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላኽና
መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅሕና ዋሬትካን ክሳዕ ወሰን ዓለም ሰደድካዮም ንሳኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሃውየን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንሳኢኻ ሕጂኻ ወጎይታናን ኣምላኽናን ብርሃንካን ፅድቅኻን ላእኸልና ናይ ልብና ናይ ሕሊናና ዓይንታ ብርሃንና ቃል ቅዱስ ወንጌልካ ብጥባት ክንሰምዕ ዝበቓዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍላብ ሂወትና ክፈሪ ባርኸና ናይ ህዝብኻ በሳኻ ተሓድግ ንመንግስቲ ሰማያት እውን ዝተላለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ እግዚአብሔር ምስለ ኩልክሙ ክርስቶስ አምላኪየ ኩሎ ጊዜ ስብሐት ለከ ጸሎትና ለመናና መስዋዕትና ዓጣና ኩላ ኣምላኽና ቅድሜኻ ቅቡል ግበረልና በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና እቲ ሕጂ ዝንበብ ቃልካ ድማ ኣምላኽና ንዓና እሞ ክንነብረሉ መንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ድማ ስኻ ሕግዘና ንዓለም ሰላም ነዛ ዘሎ ናይ ሃገር ሰላም ንሃገርና ንህዝብና ንጎረቤትና መንጎና ሰላም ሃበና ነብሳታ ግብርቲጓይማቲከ ተክለ ሃይማኖት ሃብተ ማርያም ነብሲ ኩሎም ሰማዕታት ኤርትራ ነብሲ ዓረብ ሃበና ኩሎም ኣብ ሓዘን ዘለዉ ድማ ኣምላኽና ንፅርና ዓባኻይ መስኻ ፃና ንዓልና ኣብ ሰማያት ትነብር ኣቦና ሰማያት ንብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓድግናሎም በደልና ብሳና ይሕደገልና ካብ ክፉእ ድሕነና እምበላ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ዕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስ ብረክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወብፅለ ዝበልኪ ጃና መሓድገልና ፍትወት ኢየሱስ ክርስቶስ ምንታና ማሕድ ለምልልና አሜን። ንሆ ወንጌል መንግስተ ሰማያት
ጽድቆት አውፌን አውፈግኮ የዲያቆን ንሱስ መቀርበት መንግሥተ ሰማያት እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ወንጌል ዮሃንስ ምዕራፍ 15 ካብ ፍቕዲ 12 ክሳብ 25 ከምቲ ኣነ ዘፍቀርኩኹም ንስኻትኩም እውን ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ካብቲ ኣብ ክንዲ ዓርኩ ንህይወቱ በጃእ ሓሊፉ ዝህቦ ዝዓቢ ፍቕሪ የብሉን። ንስኻትኩም እዚ ዝኣዘዝኩኹም ዘበለ እንተፈጸምኩም ዓርኸ ኢኹም። ደጊም ጊላወት ኣይብለኩምን እየ። ጊላስ ጐይትኡ ዝገብሮ ኣይፈልጥን እዩ። ኣነ ግና እቲ ካብ ኣቦይ ዝሰማዕኽዎ ዘበለ ንኣኻትኩም ስለ ዘፍለጥኩኹም ኣዕርኸ ኢኹም እብለኩም ኣለኹ። ኣነ ዝሓረኽኹም እምበር ንስኻትኩም ኣይሓረኹምንን። ከድኩም ፍረ ምእንቲ ክትፈልዩ ፍሬኹም እውን ምእንቲ ነባሪ ክኸውን ሸምኩኹም። ስለዚ እውን እቲ ነቦ ብስመይ ዝለመንኩምዎ ዘበለ ክህበኩም እዩ። ንሕድሕድኩም ክትፋቐሩ እዚ እእዝዘኩም ኣለኹ። ዓለም እንተጠላኣተኩም ቅድሜኹም ንዓይ ከም ዝጸላኣትኒ ይፍለጡ። ንስኻትኩም ካብ ዓለም እንተትኾኑስ ዓለም ከም ናታ መፈተወትኩም ነይራ። ኣነ ካብ ዓለም ሓሪኹኹም ንስኻትኩም ናይ ዓለም ኣይኮንኩምን። ስለዚ ከዓ እየ ዓለም እትጸላእኩም ዘላ። ነቲ ግልያ ካብ ጐይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንዓይ ኣሳዲዶምኒ እንተኾይኖም ንዓኻትኩም እውን ከሳድድኹም እዮም። ቃለይ ሓልዮም እንተኾይኖም ከዓ ቃልኩም እውን ክሕልው እዮም። እንተኾነ ነቲ ዝለኣኸኒ ስለ ዘይፈልጥዎ ብምኽንያት ስመይ ነዚ ኩሉ ክገብርኹም እዮም። ኣነ መጺአ እንተዘይነግሮም ሓጢኣታይ ምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንዓይ ዝጸልእ ነቦይ ይጸልእ። ኣብ ማእኸልኩም ካልእ ሰብ ዘይገበሮ ግብሪ እንተዘይገብረሎም ሓጢኣታይ ምኾኖምን ነይሩ። ሕጂ ግና ርእዮም ከለዉ ንዓይን ነቦይን ጸልኡና ሕጂ ግና ርእዮም ከለዉ እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኑ ዝብል ተጻሒፉ ዘሎ ቃል ምንቲ ክፍጸም ኮነ። ብወዲ ዝኣምን ናይ ዘለዓለም ህይወት አላቶ ሰላሚሁ እግዚአብሔር አምላክና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕናኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብጽድቅና ንምክሕ ኣይኮናን። እውነት ኣብ ሃርና ዝፈተኻያ ኦ መፍቀር ሰብ ደጊምና ካብ ርኅራኄኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ንኣና ንኣገልገልትኻ ንኹሉ ህዝብኻ ንመፈራረድ ኸይኮነና ንምድሓና ንመደምሰስ በደልናን ብእንዘላን ነሰራሕናይ መሰሰለኝ ተዳለወ ይኹን። ኣብ ወዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም አሜን።
ጎይታ ሕጂኻ ኩሉ ዝሕዝ እግዚኣብሔር ኣቦ ጎይታ ረብኻ መድሓኒና ኢየሱስ ክርስቶስ ካብ ረዳእኻ ንምንደልና ኣለና ኦ ጎይታ ወሰንሳ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር እንተ ሐዋርያት ርትዕት በኀበ እግዚአብሔር ክርስቶስ ወዚያር ብነፍሳ አቡነ አንቶንዮስ ካብታም መነኮሳት ዝቕበል ምዛዕምታን ስለማዓል ክህልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላዊ ኄር ወአካቢ ዲበ መንበሩ ዘሃገር አባየ ኤርትራ ወሊበርስ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሺኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት
ለኩሉ እርክሙ እጅኻ ኩሉን እግዚአብሔር አብ ጎይታ መድኃኒና ኢየሱስ ዘምለና መፍቀር ሰብ ካብረና ይኻን ልምነና ለና ጎይታ ንማሕበርና ዘክርሞ ባረኮም በተዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቆራፅን ብዘይ ምክልኻልን ቅድስን እትን ፍቓድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓርን ዝመፅእ ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ትንስሞ ጠላትኻ ይበተኑ ብርኹን ቅዱስም ካፀሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ببركة الفين آلافات تلفيت آلافات برخات خنو حلو دخام قينا مدحاني أسكو مسلم فسكو لسمكو ترلكا كبرين سلطان انزل عالم عالم عميان ፍጥረት ብዝፈጠረ ብሓደ ኣምላኽ ንሃምን ኣብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምዝተናገረና ንህላዊዮ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፊ ብርሃን ኣለዎ ናብኡ መቕረብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘላለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርድኤት ፈሊጥናዮ ኢና ንሱ ገዛት ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈልየ ተንሥአ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰረደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝርበውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስዶ ንጹህ ከም ዝኾነ መውላዱን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሔዋንን ህዝቢ ወሲሑ ፈጢሮም እዩ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ክምትራትና ንስተውዕል ንሕናስ ባዕና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስዎ ትንሣኤ ሙታን ኣምን ኩሉ ከከም ግብሩ ዝፍለየሉ መዓልቲ ፍርዲ ከም ዘለዎ ናምን ደጊምና
ክርስቶስ ሰብ ብምዃኑ ካቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ-ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተሓረቐ እዩ እምበር ከም ስርዓት ኣይሁድ ኣይገዝር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱርሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪው እዩ ንዕኡ ውዳሴን ማህሌትን ይኹኖ ሎሞን ቅዱሳን ንዘለዓለም ዓለም ኢየሱስ ክርስቶስ ዝተሰረጸ እምይሁዳ እምስዋስየ ዘስልጣኑ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊቱ ምዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢለይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩሎም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ኣብ ሓጢኣትኩም ንጽየ ደፊርኩም ኣብ ናይ ክርስቶስ ስጋ ርእስኹም ኣብ ገዛ ብንጽህና ኾንኩም ዘገና ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽየ ዝተሳከረ ወይ ተሳሃከን ዝተዛረበን ወይ ካብ ክፋኣት ኣብ ውሽጢ ቤተ ክርስቲያን ዝቆመ እንታሎ ንጎይታና ኢየሱስ ክርስቶስ ከም ዝጥቅዖን ኣብ ልዕሊኡ ከም ዘስቀለለን ይርዳ ኣብ ክንዲ በረከት መርገም ኣብ ክንዲ ህድገት ሓጢኣት እውን ካብ እግዚኣብሔር ገሃነመ እሳት ክገበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ ዘላለም ዓብ እግዚአብሔር ንዘብ ዘይጥፋት ዝፈጠርካ የቐደምቦና ሰይጣን ናብ ዓለም ዝኣተዎ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኽበት ሰላምካ ንኹላ ምድሪ መልኣኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን ናበልባ ዘመስግኑኻ ስብሐት ለእግዚአብሔር በሰማያት በሰማያት
ስምረቶ ወሰላም ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕግዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካረከ እውን አንጽሐና ንኩልና እውን ብመንፈሳዊ ምሳዓም ንሕድሕድና ክንሰዓም ድልዋት ግበረና በንተ ሰላም ፍጽምት ወፍቅር ተአምሩ በበይናቲክሙ በአምሃ ይቅረበሉና ይቅረበረና ተባልኩም ምስጎረ ባብትኩም ሰላምታ ተለዋወጡ ወመትመጦ ለኮነኒ እማብትከ ቅድስት ሰማያዊ ብዘይ ፍርዲ ካብ ስጋኻን ደምካን ውበትካን ቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓን ንዘለዓለመ ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ማርያም ድንግል ንመወላዲተ አምላክ ናይ ቁርባን ምስጋና እዚ እዩ ጸሎታን ምሕረት ፍቅር ወዳን ምስ ነብሰ አቡነ እንጠኒዮስ ምስ ብፁዓን ጳጳሳትና አባ መቃርስ አባ ሲኖዳ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ከዓ በረድኤት ይሓልወልና ነዛ ዘለና ሃገርም ሰላም ይሃባ ነፍሳም ስለ ነፍሳታ አክብርቲዩ ሃይማኖትዩ ሃይማኖት ተክለ ሃይማኖት ሀብተ ማርያም ስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ ምስለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴ አነግር በመብዛሕ ዘይኮነ በመውሓድ አነ ናይ ድንግል ውዳሴ አነግር ብምንዋሕ ቃል ዝንጋዕ ብዘለዎ ዘይኮነን እንታይ ደኣ
ቃል ብምሕፃር ኣነ ናይ ድንግል ዕቤታ ነግር ሎሚ በዛ ዕለት እዚኣ ኣብ ቅድሚ ዝግሩ ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ለላምን ዝነበረ ኣይኮነን እንታይ ዳ ሓዊ እዩ ነቶም ፍቓዱ ዝገብሩ ቅኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅ ገና ዝባላዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፌልን ክትንኪይዎ ዘይኽእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዒ ሓቂን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ ነፍቅረክን ነዕብየክን ሰዓብቲ ሃዋርያት ዝኾንኩም ብምንባር ዝተሸምኩም ኣቦታትና ናብ እግዚኣብሔር ከተማልዱና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማልዱና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ መቃርዮስ ኣባ ዚነዳ ኣብ ግዝ ከተማና ዝተሸሙ ተቐቢልናዮም ኢና ማርያም ድንግል ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዙኻ በረኸ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝረኸቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ስኻብ ፀሓየሞ ፈዊሶም መገሻ ንዝኸሉ ቦታትናን ኣዴታትናን ኣሕዋትናን ሓትናን ብኾኑ መገዲ ምርሓየሞ ብሰላምን ብጥዕናን እንዳቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዝዓመ እዚኣ ፍረ ምድሩ ባርኽ ኣብ ገጽ ምድረኻ ዘውትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ኣብ ቅዱስ ቤተ ክርስቲያን ካልእ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ነፍሳት ኣግብርቲ ጓይመ ተክለ ሃይማኖት ሃብተ ማርያም ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣን ብቆርባን ብወይኒ ብመረን ብመብራህቲ ብመጋረጃ መጽሓፍቲ ንባባት ብዓቂሖሉ ብኣቑሑ ቤተ መቕደስ ንዝሓሊ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምፅዋት ዘቕርበልካ ተቐበለሎም ዝተጨነቐ ሰብነት ኩሉ ሓጉስ ብፅኑ መዓስ ትተኣሱርን ኣብ ስደትን ኣብ ምርኮኑ ዘለውን ብመሪ መግዛእቲ ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ኣዕብዮምን አሮሙ እግዚኦ እተሳሎሙ ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን
ንኩሎምን መገዲ ቃል ሓቂ ንዝምሁሩ ሊቃና ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምንቲ ክዕርፍ ናብ ወዲኻ ማለሊ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ሃብታምን ድኻን ንዓብይ ንእሽቶ ረዳእኒ ዘይብሉን ንዘኽታምን ንስደተኛን ንመሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን እውን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዕውታ ሰማዕታት ኣብ ተሰሚየሉ ኣብ ቦታ ኣብ ኩሉ ቦታ ናብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ቦታ ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ብእግዚአብሔር ስልጡን እዩ ዝቐመጥኩም ወጸጋ ዝመላኪ ወፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከንዕብያን ብርፍራት እግዚአብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ሽሩቤልን 6 ክንፊ ዘለዎም ሰራፊልን ዝዓቢ ዕዙዝ ግርማ መልክዕ ኣሎኪ እግዚአብሔር ኣብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበላ ኣይረኸበን ማዛ ኸፈተወ ግርማ መልክዕኺ ኣፍቀረ ዝፈትዎ ወዱና ባኽላኸ ናኺ ዝፈተዎ እግዚአብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ በራቅሊጦስ መንፈስ ጽድቂ እውን ቅዱስ እዩ ቅዱስ ፍጹም ወምድረ ቅድሳተ ስብሐት ምስጋና ዝመልአኪ ድንግል ብመንን ብናይመንን ምሳሌ ክንምስለኪና ኣማኑኤል ዘይምርመር ኣለባብሳ ስጋ ካባኸ ዝለበሰ ማእለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፍሙኻ ሰጋኺ እዩ መወርወሪኡኻ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ኣላሚ እውን መንፈስ ቅዱስ እዩ ነዚ ነገር ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባኺ ተሳገሩ ካብ ምድሪ ናብ ሰማያት መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ባኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንሴት ሕያውነቱ ንስኺ ኢኺ ንሄኖክ ምግባሩ ንኖህ ካብ ክፉእ ኣየማይ ዓይኒ ሒዚ ድሓነላ መርከብ ንስኺ ኢኺ ንሴም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዓዝኡ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓዱሽ ዝበቖለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅቢ ናይ ሽቱ ሙዳይ ንስኺ ኢኺ እሴባ ዝተመክሐ ሱር ንስኺ ኢኺ ሰረገላ አሚናዳብን መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝተሓፅረት ተኽሊን ዝተዓጽወት ዔላማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልክ ንስኺ ኢኺ ዳንኤል ብዘይሩካቤ ከም እትወልድ ዝተነበየልክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕጹውቲ ምብራቓዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታ ንስኺ ኢኺ ናይ ሲኖሪዶስ ዕንፀይቲ ህይወት ንስኺ ኢኺ ንናሆም ማሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ንምልክያስ ሕፂቴ
ንጽሕቲ አዳራሽ ንስኺ ኦ ድንግል ትንቢት ነቢያትን ምሳሌን መጎስ ሐዋርያትን ንስኺ ንሰማዕታት አድዮም ንመላእክቲ ሓብቶም ለይትን መዓልትን ኣብ ኣፍደጊያ ንዝነቑሑ ደናግልን መነኮሳትን ወራዙትን መመክሒቶም ንስኺ ኦ ድንግል መዓዝ ፍትወት ሓጢአት ተፀነስኪ እንታይ ዳ ካብ ሃናንያ ጨንቢ ሕጋዊ ርካቤ ዝተወለድኪ ኦ ድንግል ብቅድስናን ብንጽህና እንዳ ካብ ቤተ መቅደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራይስጥ ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ዳ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ዳ እምበር ምድራዊ መስተ ኣይሰቴኽን ኦ ድንግል ብቅድስናን ብንጽህና እንዳ ተሰርጊኸ ነበርክ እምበር ከምተን ቅድሚኽን ድሕሪኽን ዝኾነ ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኺ ከም ዝተባሃለ መላእኽተ ሰማይ ዳ በፂሖኹም እምበር መታለልቲ ኣግባዛ የዛናግዑኹን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣን ዮሴፍ ተሓፀኺ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህና ከም ምስ ረኣየ ገብርኤል ዝበሃል ብርሃናዊ መልአኹ ናባኺ ለኣኸ መንፈስ ቅዱስ ናባኺ መጽኡ ሓይሊ ልዕሉውን ከጽልለኪ ድማ በለኪ ኣካላዊ ቃልካ ካብ ኣቕፎ ኣቦ ከይተፈልየ ናባኺ ወፀ ዘይውሰን ክነሱ ጸነስክዮ ካብ ልዕልኑ ከይጐደለ ካብ ምድሩን ከይተወስኸ ኣብ ማሕፀንኪ ሓደረ መልክዕ መለክዕ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ምድራዊ ሓዊ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ እውን ውሱን መጠን የብሉን እንታይ ዳ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ሙሉእ እምበር ጎድንን ቁመትን ላዕልን ታሕትን የብሉን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ እምበር ኣብ ኩሉ ሙሉእ እምበር ምዝርጋሕን ምእካብን የብሉን መለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣየ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕልና ምድሪ ምድናንን ምትሓትን ርእስን የብሉን ንመለኮት እንግድዓን ዝረኣየሉ ገፅን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ መለኮሲ ንጹህን ጽሩይን ብሩህን እዩ እቲ ዝለኣኻ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድኻ ብህልውኑ ወልዲ ምዃኑ ንኣምን محوي منفس قدس ونبهلون ومنفس قدس مخانو نامن سلسة اسم حد እግዚአብሔር إلنا نامن أبراهام كابي إسحاق كم زعبي إسحاق كابي يعقوب كم زعبي نملكوت وما يكون أبو خاب ودا يعبني ودون كمنفس قدس هاي يعبن منفس قدس ما خاب ودا ينسن ولد ما خاب أبو ينسن كم أبراهام بحق فترة إسحاق زوزو إسحاق كان يعقوب زوزو نملكوت وما يكون أباب بمخانو وداي يزني ودها ولد بمخانو أي أبني ومنفس قدوس معريو ملكوسي أب ولد منفس قدوس هذا أملاك حانت منقسي حانت سلطان حانت قزاتيو أبن ولد منفس قدوس يحاسبو أبن ولد منفس قدوس يزاربو أبن ولد منفس قدس يسامرو أبن ولد منفس قدس يمغرو أبن ولد منفس قدس ينبو أبن ولد منفس قدس يفصمو أبن ولد منفس قدس يفطرو أبن ولد منفس قدس يسنادو أبن ولد منفس قدس يتطحو أبن ولد منفس قدس يلؤخو أبن ولد منفس قدس يسلطنو أبن ولد منفس قدس يمسكرو أبن ولد منفس قدس يسحبو أبن ولد منفس قدس يلامدو أبن ولد منفس قدس يمقدو أبن ولد منفس قدس ينصحو أبن ولد منفس قدس يطريو أبن ولد منفس قدس يقدسو أبن ولد منفس قدس يصنعو أبن ولد منفس قدس يطبو أبن ولد منفس قدس يمهرو أبن ولد منفس قدس يقللو أبن ولد منفس قدس يلبسو أبن ولد منفس قدس يمقسو أبن ولد منفس قدس ينبرو أبن ولد منفس قدس يفردو أبن ولد منفس قدس يمرمرو ببعري فلين بعدن كي خون حدنت كابسل السنة كيف لنا كم زنأمن كم زون نأمن بعكال تحوس كي خون كا سلسنة حدنة النفلة كما أبراهام من إسحاق أن سلسة مالتنا يكون نانتايدا سلسة قز كنسو حدا إيو كم تمجمع تقول فترة آدم حدا إيو من عين بلن تايدا
حدا هلاوي كنس سلسيو إنه وكيات أيود وجان إسماعيلاويان زي سوء عورات بسرة زغنو እግዚአብሔር حدا قص حدا أكال يخبلو نسمع عمالنا أنه بزحات أمالتن بزحات عقانتن زمرقو عرماويان نرئي مالنا نحن قناك عما قد نزمر ونسعب كم تعواريات كم زنابل زمهارنا آب صحائيو ولد صحائيو منفس قدسون صحائيو لعل كل زغن حدنا حق صحائيو آب إساتيو ولد إساتيو منفس قدسون إساتيو أب أريام زنبر حدنا وات إسات إيو آب برهان وقحتا إيو ولدهم برهان وقحتا إيو منفس قدسون برهان وقحتا إيو ببانا برهان سأل ما زرحقه حد برهان وقحتا إيو آب قندوين إيو ولدهم قندوين إيو منفس قدسون قندوين إيو كل عالم بوزمك أرى حاد وين هوت إيو آب حليب إيو ولد حليب إيو منفس قدسون حليب إيو حواس زي بلو حاد حليب إيو كم زنا أمن كم زون أمان صلاة هيمانوت صلاة هيمانوت نعمل بارو كل بزحز سماين مدرن زرن بزفتر بحال እግዚአብሔር አብ نعمن بحال بويتا بيسوس ክርስቶስ ዓለም ከተፈጥረ مسوهل بزخونه ولا أواهل ونعمن كبرهان زترخب برهان كحدين أملاق زترخب أملاق زتولد بالفطور زيخونه بملكوت مساب معر زخونه كل بزفتر بزيكراولنا أبزي مدري زلو يخون ويسا سماي زلو من امز تفتر يلون من تانا من تيسب من تلحفتنا ካብ ሰማያት ወረደ በመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ድማ በዘመን ጴንጤናዊ ጲላጦስ መታና ተሰቅለ ሓመመ መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጻሕፍት ዝተጻሕፈ ኣብ መልበሳት ሰማዕቲ ካብ ሙታን ተፈሊተንሰ ብክብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንሔዋንን ሙታንን ክፈርድ ብመንፊት መጽኡ ንመንግሥቱ እውን መወዳእታ የብሉን ወይታይን ወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ንሰብን ወልድን ንሰግደሉን ንመስግኑን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታትን ንዘላለም ዓለም ዝመጽእ ህይወትን ተስፋ ንገብር ኣሜን። እስኪ ናይ ቅናብቲ እስኪናብትና ይቀድም ነገር ንመለስ ንቅድስት ድንግል ድማ በቲ ንኩሉ መሰንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርሰኺ ምስ ሓደ ረገፅ ሓዊ እዩ ልብሲ ሓዊ እዩ ክዳን ሓዊ እዩ ከመይ ከዘየንደለኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማንዲስ ወሰይ ወይስ ብሸነኽ ፀጋም ይጎንኺ እዩ ንስኺ ንእሽቶ መርዓት ክነስኺ እቲ ነበልባል ሓዊ ዝኸቦ ዘንፀባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየመስግድና ኣደ ምዃን ፅበት ከርሲ ምስ ስፍሓት ብዘይሩካብ ኢኸም ንቢ ካብ ቃል ዝተረኽበ ፅንሲ ምስ ድንግልና ተዋሃደ ሓሊብ እፁብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዖም እኳ ኣይበፅሕን ነዚ ክሓስብ ከለኹ ከዓ ሕልናይ ኣብ መንቁብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ክነፍር ይደሊ ህልውና ፍጡራን ክርን ዑምቀት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግና ከዓ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይክእል ስለ ዝኾነ ዕብየቱ ኣይንመራመር ማዕሙቓቱን ኣይንጠናቐቕ ዘይድፈር ግሩም እዩ በኣና ግና ትሑት እዩ ዘይርከብ ልዕሉ እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን
ዳሰስናዮን ንሶ ድማ በላዕናን ሰተናን ሕጂውን ከምዝና በልና ንመስግነካ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ካብ ቅድስት ድንግል ማርያም ዝተወለደ ወዶይታ የቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ዘይትመስቀል ተሰቅለ ወጎይታ የቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አሳሳንቲ ከሙታን ፈሊስንሰ ብምስጋና ስማዛገ ኣብ የማነ አቦ ዝተቐመጠ ሕያዋንን ሙታንን ፈሪድ ብሓድሽ ኩነት እዩ ወዶይታ የቅረበለና ምስጋናና ምስጋና መንፈስ ቅዱስ ይሁን ሎሜን ልሳን ዘላለዓለም አሜን አሜን ይኹን ይኹነና ቅዱስ ስሉስ እግዚአብሔር የቅረበለና ወድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ሕብስቲ እዚ ካባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን መድሓንን ዝህብ እዩ ሕብስቲ እዚ ካባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ፅኑዕ ሓያል እምነ ኣድማሲ ፅዋዕ እዚ ካባኸ ዝተረኽበ ኣሚኖም ካብኡ ዝሰትዩ ጥበብ ዝገልፅን ህይወት ዝህብን እዩ ፅዋዕ እዚ ካባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክልን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ንፁሕ ዕጣንን ንዕርገልካ ኣለና እናበልና ነመስግኖ በውስተ መንግሥት ወለፈያታዊ ዘይማር እንዘ ዲበ ዕፀ መስቀል ኢየሱስ ክርስቶስ ወዲያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካወዩ ሰብ ኮነ ብዘይ በይነ ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠሜን ፀመን ተኣምራት ገበረ በታ ነብሱ ንሞት ሓሊቡ ዝሃበላ ለይቲ ደቀ መዛሙርቱ ብየማኑ ብፀጋምን ምስኡ ከለዉ ትፍፅት ክርዳድ ዝኾነ ዘተሓዘ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ዓፅምን ደምን ከምቲ ቀደም ዝነበረ ኮይኑ ከም ዝትንስእ ደቀ መዛሙርቱ ብዙሕ ትምህርቲ ኣመልከተ ሽዑ ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንፅሓትን ብዝኾና ኣዳው ሕብስቲ ኣልዓለ ናብ ሰማይ ናብ ኣቦ ቅንዒሉ ረኣየ ንናይ ባሕሪ ወላዲ እውን ማለደ ንደቀ መዛሙርትኻ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ ብሩክ ክንሱ ባረኸ ቅዱስ ክንሱ ቆረሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝውሃብ እሞ ውሰዱ ብልዑ ድማ በሎ
አብጽዋ ወምሰበሩ አመልከተ ዝጽዋዚ እዚ ምንታኻትኩም ኩናት ዘፍስሶ ደመዩ ሰዱሱተይ ድማ በሎ አሜን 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 ናሜ ወለዘን ንሴ ለዘወት ገብሩ ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንቱ ይኹን ወትንሣኤ ቅድስተ ናሜን ከተከ ወዳጌ ብጣዕተከ ንሴብሐከ ወንታመነከ ንስእለከ ወናሰበ ቁርአከ እግዚእነ ወአምላክነ በከመ ዘንተ ባር ወፈትት በከመ ዘንተ ጽዋዕተ ወቀድስ ወመርጡ ኦጌታ ከምቲ ናይ ሽዑ ጊዜ ነዚ ህብስቲ እዚ ባሪኽካን ቆሪስካንሃ በጎይታ ከምቲ ናይ ሽዑ ጊዜ ነዚ ጽዋ እዚ እውን ባሪኽካን ቀዲስካንሃ በጎይታ ነዚ ናተይ ኣገልግሎት ድማ ኣንጽህን ሕበን ስመርን ነዚ ምሳይ ኣብዚ ምስጢር እዚ ዝራዳእኒ ዘለኻ ንዕኡን ንዓይን ከምቶም ስጋኻ ዝገነዙ ዮሴፍ ኒቆዲሞስን ግበረና ነዚ ኸ ነዞም ከም ስርዓት ኣገልገልቲ ዘገልግሉ ዘለውን ናቱ ዝዓበየ ንሕና ዝበፅሓናዮ ናይ ማዕረገ ሲመተ ክህነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ሙሉኣት ጸጋን ጽድቅን ሞገስን ግበሮም ነዞም ኣብ ቅድስ ቤተ ክርስቲያንካ ምስ ካህናትን ዲያቆናትን ንዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓርዳ እምበራ ይትፍረድ እግዚኦ ማረነ እግዚኦ ተሰሃነ በኩሉ ልብ መንፈስ ቅዱስ ናይከ ከመ ይጸግብ በከመ ሀሎ ህሌወ ወይሄሉ ለትንሣኤከ
ትውልደ ትውልድ ለዓለመ ዓለም በትናትካ ዝኾነ ካብኡ ዝቕበሉ ኩሎም ናይ ዘለዓለም ህይወት ክኾኖም ሓደ ጌርካ ሃቦም በትናትካ ዝኾነ መንፈስ ቅዱስ ሓደ ክኾኑ ሃበና ብዝሕብስ እውን ዘሎ ዓለም ንዘለዓለም በኣኻ ሔዋን ከወን ሃበና ንበር በዘዚያክር መንፈስ ቅዱስ መንፈስ ቅዱስ ወፈውሰነ በዝንቱ ፍልስፎ ለኩሉ ዓለም ከስሙ ስሙ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ምስለ መንፈስከ ገባሬ ኩሉ ወጣኔ ኩሉ ፍጻሜ ኩሉ
هذه كل وصبات كل እግዚአብሔር ንኩሉ ዝፈጠረ እዩ ንኩሉ ዝጀመረ ንኩሉ ዝፈፀመ ንኩሉ ዝሓዘ ንኩሉ ዝጨበጠ እዩ ንዑ መላእክትን ሊቃነ መላእክትን ኣሕልቁን ስልጣናትን ኣጋዘን ሓይላትን ዝሰግድሉ ፀሓይን ወርሕን ከዋክብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛ ርእሱ ኣድካየ ንሓያል ወልዲ ፍቅሪ ካብ መንበሩ ሰሓቦም ፍቅር ሰባለለያር እመንበሩ ዋጽሁ ሰለሞትን ኣየን ዝስሕብዎ ብቆርኒ ዘይዋጋእ ንዘሓርድዎ ክሳዱ ዘድንን ላሕሚ ከመይ ዝበለዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስቲ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ ኣየ ዝፅዋ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትምህርተ መስቀል ፍሉይን ባዕልን ኣይኮነን መልክዑን ጣዕሙን ልምላሚኡን ሓደ እዩ መለኮት ካብ ትስብእቱ ፍሉይን ባዕልን ከም ዘይኮነ ከምኡ ድማ እዚ ትርእይዎ መስቀል ካብ ዝሕብስቲ እዚ ፍሉይን ባዕልን ኣይኮነን ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና እግዚአብሔር አምላክነ አቡነ ዘበሰማያት እግዚኦ ውስተ መንሱት አላነ ወባሌአነ እምኩሎ እኮይስ መዚያ ይእቲ መንግሥት ኃይል ወስብሐት ለዓለመ ዓለም። በዓርከ ሳሞት ነዚ ቃል እዚ ንስማዕ ከመይ እንክሰስ ብኡ ዝፈርደና ብኡ ንምሓርውን ብኡ ወልድን ምሕረትን ፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ ዝሕብስ እዚ ከሳሲ ፈራዲ መሓሪውን እዩ ካብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓድ ናብ ውሽጢ ማዓፁ ልብውን ይሰበር እንሆ እዚ መለኮታዊ ሕብስ እዚ ተፈቲቱሎ እንሆ ንዝወሃብ ህይወት ዝኾነ ጽዋ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጽሖት ዝቕበልካ ይምፃእ ንጹህ ዘይኮነ እንተሎ የልግስ ብሓጢአት ዝወደቐ እንተሎ ድማ ዘይርሳዕ እማ ይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበላ ይቁም እዚ ሕብስ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን እንታይ ዳ መለኮታዊ ሓዊ እዩ እዚ ሕብስ እዚ ዝቕበል ከመይ ዝበለ ኣፍ እዩ እዚ ሕብስ እዚ ዝሕየከ ከመይ ዝበለ ኣስናን እዩ ነዚ ሕብስ እዚ ዝፀውር ከመይ ዝበለ ከርሲ እዩ እምበር ወኣምላኽና ከም ምሕረትካ እምበር ከም በደልና ይኹን
ወበዛናኻን ፈጣሪ ሁሉ ንዝግዛን ዘይትር አምላክ ሰብነትና ንግዛለና ንሁሉ ተስሕት ንስኻ ኢኻ እሞ ርእስና ነትሕት ኣለና ንሁሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንሁሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣለና ንኩሉ ዝተሰወረ ትገልጽ ነቲ ብሉጽካ ተሰውር ኣብ ውፅን ዝነበረ ተውፅእ ኣብ ደገን ዝነበረ ተእቱ ንስኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣብያቶም ስማዕ ቅድሚየ ንስሓ ጸሎት ኦጎይታ ኩሉ ዓለም ዝሓስካ እግዚኣብሔር ኣብ ቅርሲ ነፍስና ምስጋናን መንፈስናን ትፈውስ ንስኻ ኢኻ ባባዶ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ብዛዕ ክርስቲያን ቤተ ክርስቲያን ካንጻኤ ናይ ሴራብ ደገታት ከጥብዋን ከናውፅዋን ኣይኮሉን እዮም ኣብቲ መንግስተ ሰማያት ንዓኻ ክበካ እየ أمد الأسر كيف سماي تأسركوني أمد الفتح غير ما سماي تفتحكوني زبركان الساغة سبوتنا نسمارتك كلما بسمام قال منفس كل سبتنا تزوجني خنو حتى يمر اللي يام زخنكو باي بقال باريخون فتاتم زي فتاتم تبدلوا أو كويسان زما قال قطها أبوتاتين عديتاتين أحواتين حاتين حل ومن تما حسنمن كم قاعد ياتين يام بر اللي يام زخنكو نعين تطاري غفتان بأبسلس كل سأقول منفس كل سبتنا تزوجني خنو أو محري بعد بزمحرات ما فكر سبزخن كاجيا غير أملاقنا ناي عالم حاتيات الدرق ناي سبوتنا نسمارت كان صحاب تقبل ناي جل عالم يتبران كونا برهلم او قويتا قل حاتيات محرق لهم نسخار وما فكر سبي خمو او جيا غير أملاقنا بعد بزمحرات معاد كادر حقيت محرات كاز بزحو صادقنا عين باريق حاتيات يسري لي نقول لهم سبوتنا نسمارت كون كابرلين كامر قمنا دحنا او قويتا بين زاروا بين سرحون
بنحسبن كلنا عن تبدلناك حدقلنا سريلنا أنا حسيلنا يغرب لنا جابر أملخنا نسخال وام بكرت بخمو أو قيتا تبتعنا نتعزوت أنا نقبرنا نقول لزغام فتحيم حتياتنيا نزغون كنا عين عقل قالي خام فتحني أو قيتا عارف نفس أبنا أنتونيوس أو قيتا نفس أم باباساتنا أبا مكاريسنا باشنا دان ذكرهم أو أملاخنا نبزع عمتاتن نقول زمانات بسرك مسلام الحلولنا أو قيتا نقول مرحة سوا ستانن بصدق مسلام الحلقوم وقويتان لكان باباساتن نيبيس كاباساتن رساوستن دياكوناتن أنا أقول سيسن أن بابتن مزمران دنا قلن منكوساتن رد أنت وارن نزي بالله نزفتماتن سوتن أمسن أرقوتن نتاناتن أمزاقدس يتكريسيان قوك إمام زلو حزب خان كلهم ذكر بأمنات كرسوسات نعيم وقويتا بغنا حيمانة ثاني عمزمتو أبوتاتنا أنا ديتاتنا حواتنا أنا حتنا ذكرهم نفسهم من مس أبراهام يسحقني أيقوبن أنبر وقويتا نفساتا أكبرتكو أيماتك تكلا حيمانة حبتا ماريا نفس كلهم سماتا تأترا مس أبراهام يسحقني أيقوبن أنبر أنهو كابول بدل المرقب من كابحدتن كابحاسكا من حال الموبادنا رحنانا خدتن رفساتن مسكا حتى لو حيمانتهم مس ألماويانا كامسن مرادحنانا وقويتا ጥበብን ኃይልን ልብን ንስው ዓልና እምሮን ሃበና ኩሉ ሰዓት ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፍፂምና ከም ንርሐ ግበረና ወጎይታ ፍቓድካን ድሌትካን ኩሉ ሰዓት ክምስም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስቲ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብዘሎካ ሎምን ኩሉ ሰዓን ንዘለዓለም ዓለም ቅዱሳት ለቅዱሳን ጴጥሮስ አሐዱ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ
እግዚአብሔር አምላክና ብንስሓን ዘለዎ ህዝብካ ተመልከት ከመጠን ግባትካ ይቕረበሎም ብዝሕመረትካም ደለምለም ዝሰሎም ካብ ኩሉ ጌጋ ሰውሮምን ሓልዎምን ዝቐደማ በሳም ብሰላም ይቕረልካ ነፍሶም በጃ ኩሎም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታ መድሓኛን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋና ጽንዓት ሙዘለካ ለምን ኩሉ ዘዓን ዘለዓለመ ዓለም አሜን። ዙለ ጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታ መድሓኛን ኢየሱስ ክርስቶስ ያሚኖም ከምኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃሉ አሜን። እዚ ናይ ብሓቂ ናይ ጎይታ መድሓኛን ኢየሱስ ክርስቶስ ክቡር ደሙ ያሚኖም ከምኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃሉ እዚ ናይ አማኑኤል አምላኽና ናይ ብሓቂ ስጉእን ደሙን እዩ። አሜን አሜን። እዚ ናይ ጎይታ አምላኽና መድሓኛን ኢየሱስ ክርስቶስ ብወልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰደ ምስ መለኮት ሓደ ዝገበረ ስጉእን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ መንበፅን ኣብ ጲላጦስ ብሰናይ ምስክርነት ሰማዕ ዝኾነ ምንታና ምንቲ ህይወት ኩልና ሕሊፉ ዝሃበ አሜን አሜን አሜን። መለኮቱ ካብ ትዝብእ ተቆጥሓን ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብ ብምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሕሊፉ ሃቦ አሜን አሜን። እመኑ ንዚ ናይ ጎይታ አምላኽና መድሓኛን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበሩ ስለዋሰማ አቦን ማህበ መንፈስ ቅዱስን ለምን ኩሉ ሰዓን ዘለዓለመ ዓለም አሜን። እግዚአብሔር አምላኽ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ መይቱ እሞ በዚ ኩሉ ሓጢኣተያ ናሕስየለይ መውቀራን ዝመተ ዘምፅኦ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስር ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስመረካ ኩናትን ሽግርን ተቐቢሉ ምስ ድሓንኩን ሰይጣን ኣብ ውሽጢ ልበያቱ ምንቲ ክወጊእኒ እሞ ጌታ ንሱ ጽኑዕ ኸሳሲ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ ካብ ህይወተይ ካብኣ ክፈሊ ንዓይኒ ምስሓት ካብ ዘይጸግብ የቋርፅ ደፋር ሰይጣን ኣድሕነኒ ኦ ጌታ ንስኻ ንጉሰይን ኣምላኸይን መድሓኒን ካሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለይ ኦ ጌታ ኢየሱስ ክርስቶስ ብሓጢኣት ኣብ ተትዕሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብምሳልካን ዝፈጠርካዮን ስጋይን ነብሰይን ትእዛዝካ ምምራስ ኣርስሐ ገለ ሰናይ ግብርን የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእኻን ኦ ጌታ ካብ ኩሉ በደልን መርገመን ካብ ኩሉ ርኽሰትን ከተንጽሓኒ ልምነካን ምሕፀንካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ዳ ይቕረ በለለይ ኦ ህይወት ዓለም ብኡ ድኅረት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖም ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋባይ ሰማዕታትን ጻድቃንን ክሳዕን ዘለዓለመ ዓለም አሜን።
በስመ አብ ወወልድ ወመንፈስ ቅዱስ ሃይማኖተ አበው ናይ ቅዱስ ቄርሎስ ምዕራፍ 75 ክፍሊ 31 እዚ ቅዱስ ቄርሎስ ኣስዒቡ ከም ዝበለ ብኩሉ ቦታ ምስ ወልዲ ዋህድ ሓደ ጎይታ ካብ ንጽሕት ድንግል ወላዲተ ኣምላኽ ዝተወልደ ኣማኑኤል ንኣምን ኩሉ ግዜ ንእግዚአብሔርን ንሰብን ዝግባእ ይቕበል ብሓቂ ንሱ እግዚአብሔር ቃል ምዃኑ ብኡ ንኣምን ነታ ንጽሕት ድንግል ወላዲተ ኣምላኽ ከዓ ኣደ እግዚአብሔር ንሰምያ ምእንቲ እዚ ከዓ ንሱ ከም ዝተሰቕለን ከም ዝሞተን ከም ዝተቐብረን ከም ዝተንስአን ናብ ሰማያት ከም ዝዓረገን ኣብ ሕያዋንን ሙታንን ክፈርድ ዳግም ከም ዝመጽእ ይንገር እዩ። እዚ ትምህርቲ መምሃራን ሃዋርያት ናይቶም ኣብ ኒቅያ ዝተጋብኡ ንጹሓን ኣቦታት 318 እዩ። ካብቲ ጢሞቴዎስ ብዛዕባኡ ዝበሎ ጠቒሱ ወሲኹ ከም ዝበለ እግዚአብሔር ቃል ሰብ ቅድሚ ምዃኑ ክወሃዶ ኣብ ዝፈጠሮ ሰብነት ከም ዝነበረ ስጋቡን ኣብ ህላዊ እግዚአብሔር ቃል ከም ዝነበረ ኣብ ቦታት ደፊሩ ከም ዝበለ መን ኣሎ? እዚ ከመይ ኢሉ ይኸውን? እግዚአብሔር ቃል ቅድሚ ዓለም ህልው እዩ። ነቲ ዝተዋህዶ ሰብነት ከዓ ካብ ባህሪ ሰብ ፈጠሮ። ካባታቶም ሓደ ብድሕሪ ተዋህዶ ንክርስቶስ ክልተ ህላዊ ኣለዎ ኢሉ ዝተዛረበ መን ኣሎ ድዩ? ኣብ ማሕፀን ድንግል ብፍቓድ እግዚአብሔር ፍጹም ሕፃን ተፈጥረ ብድሕሪ ዝነቲ ካብ ማርያም ዝተወልደ እግዚአብሔር ቃል ሓደሮ ኢሉ ዝተዛረበ መን ኣሎ ድዩ? ብድሕሪ ተዋህዶ ኸነ ሓደ ክርስቶስ ክልተ ህላዊ ኣለዎ ምባልሲ ይግባእ ዶ? ከምዚ ካብ ኮነ ክሕደቶም ከም ኣዝርእቲ ከስርፁ ነቲ ሓደ ካብ ኣቦታትና ዘይኣመኑ ሃይማኖት ኣብ ልዕሊ ሰባት ከሕድሩ ነቶም ዘይተማህሩ ብዙሓት ለውሃት ስለምንታይ ካዕልዎም ይደልዩ? ነዚ ሓደ እኳ ኣይተኣመነን ካብ ቅዱሳን ኣቦታትና ከዓ ብዙሕ ግዜ ተባሂሉ እዩ። ከመይ ክርስቶስ ክልተ ህላውየ ሓደ ህላውየ እዩ። እግዚአብሔር ቃል ካብ ህላውየና ደኣ ስጋ ተዋህደ እምበር ብቅድምና ምስ ነበረ ስጋ ኣይኮነን። እንታይ ደኣ ካብ ህላውየ ሰብ ስጋን ነብስን ተዋህደ ምስቲ ስግኡ ድማ ሓደ እዩ። እቲ ሰብ ዝኾነ ሓደ ቃል እዩ ብምባል ንሳቶም ከም ዝምሳና ይኣምኑ እዮም። ከምታ ኣቐዲመ ዝበልክዎ ንእግዚአብሔር ቃል ከይጠነሰቱ ሕፃን ተፈጢሩስ ኣብ ማሕፀን ድንግል ኣካል ዝወሰደ እንተደኣ ኮይኑ እግዚአብሔር ቃል ሰብ ምዃኑ ተሪፉስ ህላውየ ሰብ ንበይኑ ካልእ እዩ። ቃል ድማ ካብ ስጋ ንበይኑ ፍሉይ እንተደኣ ኮይኑ እቲ ህላውየ ብሰብ ከም ዝነበሮ እዩ ማለት እዩ። እሞ ኸስኪ ብዛዕባኡ ይዛረቡ ንሓደ ክርስቶስ ክልተ ኣካል ሓደ ህላውየ ኣለዎ ተባሂሉ ክንገርሲ እዚ እቲ ክጠፍእ ጽኑዕ ክሕደት ዶ ይኮነን እዩ? ቅዱሳን ኣቦታትና ንሓደ ክርስቶስ ክልተ ህላውየ ከም ዘለዎ ክንኣምን ከቶ ይመሃሩናን። ገና ከነሳቶም ንክርስቶስ ቅድሚ ተዋህዶ ክልተ ህላውየ ኣለዎ ብድሕሪ ተዋህዶ ገበሩ ዝበሉ ጌርኩም ባዕልኻትኩም ትኸፍልዎ ኣለኹም። ንሳቶምሲ ብኩሉ ግዜ ደኣ መርመሩ ሓደ ህላውየ ከም ዝኾነ ድማ መሃሩ። ካብ ዘይኮነ ደኣ በየናይ ምሳሌ እዩ ንዕኡ ንበይኑ ለባዊት ነባቢት ነፍሲ ዘላቱ ስጋ ዝፈጠረ ብዘይ ምልዋጥ ሰብ ዝኾነ ዳግም ከምቲ ቀደም ዝነበሮ ብዘይ ምልዋጥ ንባዕሉ ንዘለኣለም ኣምላኽ እዩ። ቀደም ካብ ቅዱሳን ኣቦታትና ካብ ሓደ እኳ ከቶ ከም ዘይተባህለ ጸኒዖምን ዘይነብሩ ክንሱ እዚኣቶም ሎሚ ክሕደቶም ከስፍሑ ምስ ደለዩ ክልተ ህላውየ ምእንቲ ክብሉ መሃሩ። ንሰማዕቲ ምእንቲ ክሰቕልሎም ቀትልዎም ሰበኹ እዩ። ብዛዕባ ቅዱሳን ኣቦታትና ንሳቶም ኣይበሉ እንተደኣ ኢሎም ብዛዕባ ካልኦት ኣብ ልቦም ነገር ኣሎ ማለት እዩ። ምክንያት ክሕደቶም ነቲኣቶም ናይ ክልተ ህላውየ ክሕደት ክዘርእሎም ይደልዩ ኣለዉ ማለት እዩ። ከምኡ ከዓ ንሳቶም ስለ ዘይጭበጠሎም ብክሕደት ንኻልእ ከውግዙ እዮም ዝደልዩ። ጸሎትን በረኸትን ቅዱሳን ኣቦታትና ምስ ኩላህና ይኹን። መንፈስ ቅዱስ በላኢለ ህብስቱ ወወይኑ ሰጉረ ይብልካ ጸጋ መንፈስ ቅዱስ ገለዛት ቅዱስ ቤተክርስቲያን የወለተ ከመገዝወ
ባይለ ተጣኑ ጽርዎ መንገድኑ ጻድቃን ወሰማዕት ላለፉም ሃይማኖት ዋና ለማንቱ በብዙ ተገሳሉ መፍታሪ በኩሉ ጻስ እንበለ ንስሐ ኪያነ ይንሳነሞ ሰላም ለክሙ ጻድቃን ወዛተነት ኩልክሙ ዳን ዘባስማዘክሙ ቅዱሳነ ሰማይ ወምድር ማኅበረ ሥላሴያን ተመስክሩነ በጸሎትክሙ በእንተ ማርያም እሞ ተማኅፀነ ክርስቶስ በሥጋ ወደሙ ቅዱስ ቤተክርስቲያን ማረነ እግዚኦ ማረነ እግዚኦ ማረነ እግዚኦ ማረነ በእንተ ማርያም ማረነ ማረነ በእንተ ማርያም ማረነ ክርስቶስ ማረነ ክርስቶስ ሰአሊለ ማርያም ወልጅ ሳይሎ ወበንተ ኩሎሙ ክርስቲያኔ እለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰሎ ለጸዋዕከ ወለቀደስከን ቅዱስ ቅዱስ ተስቃ ወደመ ከማሰሪ በስብሐቲከ ወይሁለከ ስጋ ቆይታ መድኃኒዓለም ስለ መቅደስ ስጋ ነብሱ በዘመን ይትቀደስ እግዚኦ ስምከ በላሌነ እስመ ኃያል አንተ እኮት ወስብሐት ወለከ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል
እኩት ወስቡህ ወለከ ስብሐት ለዓለም ዓለም ኃያል አንተ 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 እኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ሕይወት ኮነኒ ሃበኒ ኣብ ክብርኻ ምንቲ ክረን ናትካ ፈቃድ ናገበልኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክረን ናትካ ፈቃድ ናገበልኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይፅውዕ ስለዚ ኦ ጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለከ
ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ ወለከ እስማያ ለአንተ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነን ንህይወት ክኾነና ሃበኒ ኣብ ክብርኻ ምእንቲ ክረን ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም
ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በኪሎቱ ሰብህዎ በከመ ብዝሃ አበዩ ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይቅ ሰብህዎ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ንስያነ ከመ ለሕይወተ ነፍስ ይኩነ ነፎሰ ዘተመጦ ንስ ወን እትመሐፀን እንዘ ንሴብሖ ለእግዚአብሔር አምላኪነ ንጉሰይን አምላኸኝ ልዕለ ብለካ ኣለኹ ኩሉ ሰዓኒ ዘለዓለም ዘበሰማያት አሚታባነ እግዚኦ ወሰመንዞ መጦ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቀረብኒ ዘለዓለም ዓለም አቡነ ዘበሰማያት ኢታባነ እግዚኦ ወሰመንዞ ናእክብቶ ይደልወ ከመ ንሳተፍ ምስጢረ ክብርተ ወቅድስተ አብ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ኢታባነ እግዚኦ ወሰመንዞ ወአንትሙ ሕዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስት ኢየሩሳሌም አጋዚት እንተ በሰማያት ወሕዝበ ክርስቲያን ከምዚ በዛ ዓለት እዚኣ ዝተጋባእኹም ከምኡ ኣብታ ቅድስቲ ደብረ ጽዮን
ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተለዓለ ዓፅምቲ ዘጥልል ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዘተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹሕ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ብኢድ ሰብ ዝተሰርሐ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ኩሉ ዝውን ናይ እዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻሕን እግዚኣብሔር እዮሞ ገጽ ብገጽ እውን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂ ድማ ነጸጋ ንዝህብ እግዚኣብሔር ኣምላኽና ወይ እዚያኒ ነሳለርለጸ ጋወ ጸጋ እግዚአብሔር አምላክነ ልዩ ኦድንግል ናብቲ ንኩሉ ዝዝክር ዘይርስዓ ዘክሪ ኦድንግል ነቲ ኻባኺ ኣብ ቤተልሔም ዝተወልዶ ምውላድን በጭርቅቲ ከም ዝተጠቕለለና ብእዋን ቁርያ ሳሒታ እስትንፋስ ኣድግን ላሕምን ከም ዘማውቕዎና ዘክሪ ኣብ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናጐየኺ ምሳኺ ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝሓዘ መሪር ንበዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ዘክሪ غረታዳ ዘክር እምበር ጥፋታ ይኹን ምሕረዳ ዘክር እምበር መዓታ ይኹን ንሓጣንዳ ዘክሪ ንጻድቃና ይኹን ንርሳሓዳ ዘክሪ ንጽሓታ ይኹን ሕጂ ድማ ንኣብን ወልድን መንፈስ ቅዱስን ሕጂ ንዘላለምን ወይእዜኒ ንሴብሖ ለኣብ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም ኣሜን በልዎ መላእክተ ሰማይ ዝበልዓናዮ ስጋኻ ሰተናዮ ደምካ ምሳኻ ዘንብር ግበረልና ጎይታ ኦ ጎይታ ሕማምና ፈውሲ ንድኻምና ሓይሊ ኣብ ጉድለት እምነትና መልኣት ክትበና ድማ ንልምነካ ኣለና ነቶም ዘይበላዕና ዘይሰተና ድማ ብዘይኩ ህይወት ከምዘየሎ ፈሊጥና ናባኻ ክንቀርብ ባዕልኻ ደግፈና ድኻምና ትፈልጥ ናብራናን ጸገምናን መርሚርነካ ትፈልጥ ኣምላኽ ኢኻ እሞ ኦ ጎይታ ጎደለና ክትምላዓልና ንልምነካ ኣለና ንዝሓመሙ ፈውሰ ምሕረት ኣውርደሎም ነቶም ዝዓረፉ መንግስትኻ ኣውርሶም ዝሓዘኑ መጸናዕ መንፈስካ ስለደሎም ጠመይን ጾም ድማ ኢድካ ኢድ በረኸት ዘርግሓሎም በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝለመንዎ ዝተገለጽካሎም ንዓኻን ነዴኻን ዝተገለጽካዮም ሕጂ እውን ጎይታ ክትግለጸና ንልምነካ ኣለና ሰላምካ ንደልለና ሰላምካ ብዝሓልና ምሕረትካ ንደልለና ምሕረትካ ኣውርደልና ንሃገርና ንህዝብና ንጎረቤትና ሰላምካን ረድኤትካን ኣውርድ ዝናም በረኸትን ዝናም ጠልና ኣብቲ ዘድሊ ስፍራ ብዓቐን ምህዳእታ ዝንም ኦ ጎይታ ስለ ኩሉ ተመስገን ኣብ ሰማያት ነብር ኣቦና እናበልና ጽዋዕካ ኣለና ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና
መንግስትን ኃይልን ክብርን ዘለዓለም ናትካ እሞ አሜን። ዋዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ምስጋኹን ድንግል ኢኺ አደ እግዚአብሔር ጎይታ ሰላዊ ሰላም ለክለኹ ንስኻ ወነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። Yeah. Thank you. Get him. Get him. Yeah.
በስመ አብ ወወልድ ወመንፈስ ቅዱስ ወመንፈስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ አዞሪያ መቅደስከ ንርከባሬና ለደግግል ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ለነስጋነ በእጃ ሁሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ካልአና በቂም ፋሲካና በቂም ፋሲካና ጎይታ ጎይቶ ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባህ ምስጋና ይምድር በሰማይ በምድር እኛና ልንጽና አርዳና እንስሳ ብንበላ ባለጉባኤና ዋቤወችን ሰላም ጸጋ አብሰላም ሌሉያ አባቦሎ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉዕ ሰማያት ወምድር ቅዱሳን ሰማዕቲከ ጸባኦት ፍጹም ምሉዕ ሰማያት ቅዱሳን ሰማዕቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉዕ ሰማያት ወምድር ቅዱሳን ሰማዕቲከ ጸባኦት ፍጹም ምሉዕ ሰማያት ወምድር ቅዱሳን ሰማዕቲከ ቅዱስ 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 እግዚአብሔር
ሰላማዊት ኪዳነ ምሕረት
ኪዳነ ምሕረት ሰላማዊት ኪዳነ ነፍሰኛ በአምላክ ማቁባ ኤራወ የለናማ አምድማትለሽየ አክያትለፊየ አምላክ ይራሞ ወንድፈካ ንጉስ ይራሞ ያንደሰካ ነፍሰኛ በአምላክ ማቁባ ኤራወ የለናማ Akelmeatelesie, akelmeatelesie, amlakiamo eneka, negusiamo eneseka, nese naamlakiakoba, edawe nakoba, kame Telesie, Telesie, Amlakiamo, Enleveka, Negusigamo, Enleveka. በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይኽበር ይመስገን። ንደቅና መዘምራን ህፃናት ዝማሬ መላእክቲ የስመዐልና። አሜን። ዝማሬ መላእክቲ የስመዐልና። ህፃናት መዘምራን ሰለስተ መዛሙር ክዝሙሩልና ጸኒሖም እታ ቀዳሚት መዝሙር ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሃቲከ እናበሉ ክዝሙሩ ጸኒሖም ትርጉማ ከዓ ቅዱስ እግዚአብሔር ጸባኦት አሸናፊ ጎይታ ሰራዊት እግዚአብሔር ሰማያትን ምድርን ብክብሪኻ ዝመልአ ብቅድስና ክብርኻ ምሉእ እዩ እያ ትርጉማ። መወከሲ ጥቕስና ከዓ ኣብ ትንቢት ኢሳይያስ ምዕራፍ 6 ካብ ቁጥሪ 1 ክሳብ 3 ከምዚ ነንብብ። በታ ንጉስ ኡዝያ ዝሞተላ ዓመት ኣነ ንእግዚአብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ርኤኽዎ። ዘፈራት ልብሱ ከዓ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም 6 ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ንእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ከዓ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊኣላ ኢሉ ኣድሃየ ትብል። እታ ካልአይቲ ከዓ ማርያም ዓረገት ናብ ሰማያት እናዓጀብዋ ናይ ሰማይ መላእኽቲ እያ ትብል። መወከሲ ጥቕስና መዝሙር ዳዊት መበል 45 ካብ 9 ክሳብ 11 ከምዚ ይብል። እታ ንግስቲ ብወርቂ ኦፌር ተሰሊማ ኣብ የማንካ ትቐውም ኣላ። ጓለይ ስምዒ ረኣይ እውን እዝንኺ ከዓ ኣድንኒ። ህዝብኽን ቤት ኣቦኽን ረስዒ። ንጉስ ንውበትኪ ይብህጎ ንሱ ጎይታኺ እሞ ስገድሉ እያ ትብል።
እታ ሳልሰይቲ ከዓ ሰላም ለቺ ሰላማዊት ኪዳነ ምህረት ኦ ሰላማዊት ዝኾንኪ ኪዳነ ምህረት ሰላም ንዓኺ ይኹን እያ ትርጉማ ብትግርኛ መወከሲ ጥቕስና ከዓ ወንጌል ሉቃስ ምዕራፍ 1 ካብ 26 ክሳብ 28 ከምዚ ይብል ብሻድሸይቲ ወርሒ ገብርኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ እቲ መልአኽ ናብኣ ኣትዩ ኣቲ ምልእቲ ጸጋ እግዚኣብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ እያ ትብል ደጊመ ንህፃናት መዘምራን ዝማሬ መላእኽቲ የስማዕልና ካብዚ ብምቕፃል ዕለታዊ ትምህርቲ ክወሃበናይ ናብ ኣቦና ከሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም እግዚአብሔር አምላክና ዝተመስገነ ይኹን። እንኳዕ ናብቲ ብሩኽ በዓል ንዴና ቅድስት ድንግል ማርያም ፍልሰተ ስጋ ድማ ኣብ ሰላም ኣብፅሓና እንኳዕ ፆሙ ደጎማ ፈታሓልኩም ዝበሃል ሓቂ ኣፀቢቕና ክንፀውም ተዘፅንዓልና ብራማ ራይ እግዚአብሔር አምላክና ተመስገነ ይኹን። ከምቲ ንሃዋርያት ዝገለፀሎም ንዓና ድማ ዝደለናዮ ሰናይ የሕሲቡሲ ሓሳብና ክግለፀልና ብርሃን ከብርሃልና ከዓ ቅዱስ ፍቃዱ ይኹን። لمي زفنبتنا وانجيل نشتي كم بابا مدقيني كابا نعانا نخلنا زخون እግዚአብሔር ዘዳለወልና ድማ نشتي كنكافل وانجيل يوحنس 15 كفرد 15 فتم الحري لازمت أنا خدقنا ملفيو كم تعالى تفكركم نسخاتكم من حد حدكم كتفاقروا تأزازي إذيو سب كابتي أبكندي أعرخو نوتو برجا حلفو زهبو زعب بفقري يبلون نسخاتكم زاززكم زبلة انت فتصمكم عارفيهم لكن قلاوة يكونكم قلاس قويتو زقبوا يفلتن أنا قنا اتخاب بيزس نسمع هو زبلة نعهاتكم سنة زفلتكم عارفيهم لكم الله أنا إيه زحارفكم منبر نسخاتكم أي حارفوا منهم جنس تقول تكبر الحكي تسمعكم دل الحندي سمع له أرى نحرركم كتفقروا إذكم الله على من تطلعتكم كم معي كم تطلعتم فلتوا نسخاتكم كاب عالم تتخونس عالم كم ناتم فتوتكم نيرا أنا كاب عالم حارفكم نسخاتكم ما عالم أكونكم سلذة عالم سلذة عالم تطلعكم زلا نتيجة كابوتو أي عبني إلى تنقركم قال ذكروه معي أسالي دمي أنت خينهم نعهدكم من كسالي دخمهم قال يحلوا من تخينهم قال قالكم من كحلوا يوم أنت خينه نتطلع آخر نسلة فلتوه بمخنيات سمعي زخلوا كقبلهم يوم أنا نتي أنت زي نقولهم حتى أتاي مخونهم من يرو حجنا نحاتياتهم مخنيات يبلونو اتنا عايز يسأل نبي يسأل أما أخلهم قال سب زي كبيرو قبري انت زي كبيرو اللهم حاتياتهم مخونهم من يرو حجنا ريهم كله نعين نبي يسألونا إذنا اتا أبحقهم بزي مخنيات سألوني زمن تصحيف ذو قال من تخفت صمكني بوجه أمن ما يزال عالم هوت الله ختم له لتبين يري هراي كم فرقوا مري عن لوني كنتي أنا ذكركم
نحددكم تفقدوا ترى يكونتن تأزاز يا زيائن كمزي إمام أيكون ريكومنديشن زبال إمام زبال أيكونتن فايدة فايدة تأزاز يا نحددكم تفقدوا حسب يكون نقرب زلون تأزاز يا كم يجينا هنفقر كم تا نص زفكرنا رأينا دلو أبتا عصرت وكلته خمسة مرة مالتيو كمتي أنا ذكرهم نسخاتكم هنا هدفكم كتفقروا تزازي زيو أملاح زازي زي مقدار دما صعبينه نفلت مثلا حجي كما يفكرنا نسو كان رئيس زلزال هجي فقر خصوص كمان كلا يتدمى حدش تزازي الوها أبا 10 نسي حدش تزازي الوها قدم بفعل مغرندي انت أخذ رفعون جان استوعل اللهم كم تأمل ذفكر كون تبل هراي كم يعني رأي المفلات قدر لي أنا عملتي كم يفكر النصو لحريو حدش تزازي الواد قدمي نبرنجي فقري حدش زبولو سلمنتاي زين سلستين حتى بالمهنرينا حاطرنا بيكاش متن فلتو ما كده تجلس انت زين كنا تحاطر فقر خريستوس كم يتمثل أب وانجيل مارس معرف سلسته فقر 16 أملاح بتحانو روز أمني كل ما يزال عالم يولد من تغرى كبير كي تفلسي مودو بجا كسعب زيب كساب كندزي نعلم أفكاره القداسينا لهم دمان أي فقر حيال مودي كامل ريرسي حبوه كسعموت دما أرسي حبوه نتبني أنت لا إلي مدلال يا منس نسمعهم زي من جيرنا فقر صحابة الولد حيال وابصه اسكلموت حجي نتحيال ودزي فقر سيبس حبوه لا من فقري ماتين ما تكون من فقري كسعموت أرسي حبوه حجي تهموت ترجع زلا نعمل بجاه وخلنا إذا بترجعوا بيت الماء تمجم مريا نحن مسحاتنا ذات وقاليا كدحنا إتي خبتا سبيتي زولد رأسي تمن كتشف لغيو تتمن كا نتزاري نايتا سبيتي شفنان كما كسيو تخبتا سبيتي زولد مار رأسي تتمن كتشف لغ بسرعي بمكرا بجاه حلف ما أردام موت كموت كما نخوين كسع خمسة تبجينا أب 10 سبني وقتو أبكم دعره بجاه حلف كاد زعب فوق نتالو مع الحجي كزعب موت بجاه بمحلاف نعره إلنا باروت نستوعب الله مو باروت ناي شيطان زنبرنا جزءات ناي موت زنبرنا أبتحت موت زنبرنا زي أملاخنا بزي نقره لنا هو ترايبون لنا ناصرنا في بنا ناصرنا بنا ومن تنفسنا غيرنا وجينا مجلسنا زحان سب وشغور سب زفرح سب وقابي هادي مزبال حقي نستوعب وقابي هادي بيل يبل زحان مدما صمالي زفرح سب قبل شعب زختل ملاو زفلته ما قال حبا حيزبل حجي زي قديت الاملاح هو ترى يكون يبلنا كابت زجاج أنا زيتشوك أنا نازل نبرنا ناس أنا زين نبرنا أبتح تجزء شيطان زين نبرنا ناس أوتينا أتبي حمام حيات تدهلنا زين نبرنا منفسنا رهو زين نبرنا منفسو هيبو منفسنا وجهنا مليسلنا زفرحنا زيرنا نهدم كنت قايل زبون يزيد وخلص نحاوس لزقة الحاتي أصل لزقة تاخذ يرو كل جزء أبحر حي هدم أملاح مسكوننا جن السوق هذا بس مرت أمي مسافكرنا جن فرحي خلانا تقنطيتو تفيو
فرح تسعيرو حجي كنفرح كلنا أب أملاخ بدينا أملتنا بدينا خمسلينا كنستوعب زقبانا إذا فرح زي يوتي مسألة تجيبنا مرجع أنا هنقبر مرجع زي مدرنا زي أبسو نموت فريدون زبرة حجي كنت هذا مرجع هنقبرو ببرهان تمالا لسو مرجع هنقبرو هيوت كترهبو مقدي زي هيوت زي أيو أرينا حجي نحب هذي المرات نحن أجيب خينو للدهر موت مخاد بقدي يرو زحالفه ስለዚህ ከሰው ክንድ ዝተረጅው ነዚ ነፃነት ዝህብና ህይወት ምስትረፉ ኸአይብና እንታይ ኢልና ብታ ምዕራፍ 3:16 ናይ ዘለዓለም ህይወት ምን ተረኽቡ ናይ ዘለዓለም ህይወት ምን ተንረክብ ነፃ ክንወፅእ ካብ ፍርሒ ክንላቐቕ ብትብዓት ክንመላለስ እቲ ፍቅሩ ለጊስልና ንዓና ክፈጥረና ከለውን بملكعو كم مثلو بملكع أملاخ كم مثلي كم أملاخ كنكون بسأقع إذا أدنا فينا إنا نيرنا أبي فسن حمش فوق دخلت الماء كم تكرستوس يفكركم نمسون ملائن مسوعة ليو نأملاخ نعز سنة بالجامعة زحالة كونه بفقري تملالسو أتذكرون كنت أفكرنا فتوت خلنا يكونن جاد فتوت خلنا يكونن انتهى لا حتى أن خلنا أنصار خلنا كابجي أبير معلاو كابجي أبير مرحق كسب كندي مرير مخانو نجزي أبير عزيز أبو مخانو أب مش هوسي إذا بدر نجزي أبير أبي تاريخ الله النبي هوسي أسي انتهى أمنزرة تمرعيلو أنت منزل استمرعيلو يقول مر تمرعوا في دكتسبنا أملاخ كسب كم ليه كم زحزنوا صلاة من تقطع موسي نفسي نبي ملك تخبصح عمن زرع تمرعيو موتا من زرع تتخبرو مع اسم كفاية زقدر السؤال ولعته إذا انت إذري نخلوت أعمال استخنا ملوث نكلنا صلي أمل خطاوتي صلي أمل خطاوتي رايوة حجي أمل خطاوتنا أمل خيث ملوثني هذا الله خمالتي حجينا أمل خمتين في مالنا نحزن لنا أنزراتات كويننا مالتي منزلنا ترى يا عبد الماي صوتاوي ركب قلم كي نجدو نا أملاح زي ملاح كيف قال أملاح زي مبار منزلنا عيب نسي حجي بنز مكراز حلفنا بتاز تمر عواز ذل على منزرات تمرعون كبرت كبر خبي نا أملاح كم زيهم أبيهم نزلهم حزبك تكونين نافيك تكونين تمرت خمس نسخاتكم من خلوت أعمال أختي زي الحنو ولا حد كبر نفس زيهم بدأوا سبز تسرحون عام تملخ لهم أنزيركم مناتو كم يقولون يمساتهم كقبلوا زخون يبلون كقبلوا زخونوا يبلون سلزم حد أن كلمات أملاخ أفكرنا نبكالوت إننا منزيرنا كلماتي أفكرنا نبغى ما يخلناسي نعود عيفالكم من إلن جناخي أبرميش حموش تفقر شمانت جناخي نحن حد أن كلنا كريستوس أبكم لنا مويتو إنه أملاخ تفقروا أنا بزي أرأيه صلاة خلناسي أبكم لنا مويتو تفقر خابز قلي صلنا سلام زايد على حدش تأزاز بحازلو فقر ميرو بقدمسي فقري ميرو اقرأ أبا ما توش حمشته رأيكم تقولوا نحن لكم كتفقروا فقروا تلاقتكم بذي لك مزامر المهانكم كلهم زبطيو لك مزامر المهان ثاني أننا أبي يوحنس ثالثاً 13 كن حدش تزازيلوا أبي يوحنس ما توش حمشته ما انتهي لنا بصايكا فتو صلاة خاصلة كم تلهله سمعهم لهم تنايك أدمي بصايكا فتو صلاة خاصلة ما صلاة
أنا قل أبقكم الله صلاتهم فتو نزرقنهم مرقوا سلذي ولن صار سماع زل أبهم منتي كتكونوا صلاتهم فتو نزرقنهم مرقوا الأمر أي ترقموا مغناطو نيتي أبونا بارخ نوصل يزد الله زلو بمالكعود كم مسلون كنكون سلازي الحر ولد أملاح كنكون كيما أبا أملاح زي اللي بحري أبا مخرق يبلون أبا مخرق يبلون اتخالوا ذاتو زلو حجي نعنا زوسد نعنا زيدق نعنا خبتي أبونا زفلي ناري من زي عمات زمرح بحريات مهانو ناي خالق كم في أبو أنجل ماتيوس 13 اتي زرائع زي سرنا يزاريو اتو مهاريات ريم ترعيو قل كرداد لغو ينساني هو متخرداد معن سيزاريو دك اسم كلو من زريو سألائي حجي تزارع صبوء زريو بيتا أرانا صبوء بحري صبوء سنة مقبار فوري حاليات لوهات محرات إذا فاتو بحري إذا دمار كنورسو يدلنا ناتوخ مرسد يدلنا انتو دا ناب حاسوت ناب تأمت ناب شارع ناب كمي ناب صلي ناب بأسي ناب مفنواي نمر حالينا قد ناينا بحرين دين ناي سيطانين كبا أملاح وصينا لنا كبا أملاح وصينا لنا زين تنايك أدم زنبار عن قدون حدش تزاز إزيزكم الله كم تعمل تفكركم بجا حالفون صلاتهم كلنا نفتن تطرا يلا نقول يلا نجبرن بزي زمان القرآن زي مريو لمس عمله محارو خوين فكر خوين ينبر زمان كزنبنا نقبخ نركب كان أتوهم وص مخالنا لخوين نسمعكم بزي كبير زلب عالم نحما محرت عمله قم بزحي كمتي قال عمله زبلو أبرخان أب مدربان أب تطم المعبثان ما يزمون كيف عليه نقوله نحط آمين نصارك آمين صحيح برق أملاخ نقوله يمقب كسابت أوعز مصر كسابت معاذ فرز مصر كنزو خون له سلزي نزفتوهم رايدو كنز نسألاتهم أفكروا تسأينات النزل الله بالحجي أمان حدنا أحواتنا وحاتون صلاتنا سترفمو سلام تقبلكم صلاة كامبر نسفتاو هذا أبو سلام وناديه كانوا كوي إذا كنت تقبل المسكو عرائي وا الناس تصبو سكبران كاراتين تعال قديم وسلا إذا تسبع عزيز ودلك يقرأتا قد فلت الله خط الله بحر أملاخ تري بحر أملاخ شعرها تري نتمز بدلنا يو علمنا هاو كحيدنا يو زخدنا نعانا كوي تعريقنا بعلو أنا حركون برمزهاتهم أي حركهم من مريتانا خالي إنيرو سلازي كمتنا يكلم زي كورني حدش مسألة إخا تفكر له بجات حالف له نتذكرنا عمله تهزيه كبرنا نعم من تاقي يدقينه نين أحبركم أنا أقولكم حاسبا له معاك أقولكم فسألين بلمين انتهي نسأتكم كامو قبروا روحهم في الليتيا مسألة إخا مفكر في حداشيا نتي لعنة أكاد تهزيه كبرنا من أحليلكم بما قبروا نعاية تقبروا هيدين ما نالله سلازي نفسها موفاي بمجاو زكبر فقر مخانو حدش قبره سلازي بمجاو الله تامالتي انت يسربحو مثل تغشنا هنا صبوق أبو مخانو مصامر أبطاماتيوس حمشتي 4 ولد أملاخ بنتي كتكونوا نحن هدكم تفاورسني ولد أملاخ من أنت كتكونوا مهناتو تي بحري
ናይ ኣምላኽ ንሕዝብካ ወዲ ኣምላኽ ክትበሃል ኣይከኣልን እቲ ጎይታ ብባህሪኡ ዝኾኖ ፈቃር ኣምላኽ ፍቕሪ እዩ እዚ ብባህሪኡ እዩ ንዓና ድማ ብፀጋ ኣብኡ ምስተላገምና ኣብዛ ምዕራፍ ናይ ማቴዎስ ዮሃንስ 15 ኣነ ጉንዲ ወይኒ እያ ኢላ ትጅምር ኣነ ጉንዲ ወይኒ እየ ንስኻትኩም ድማ ጨነፈር ኢኹም ጨንፈር ኣብቲ ጉንዲ እንተዘይኮይኑ ካብ ርእሱ ዋላ ሓንቲ ክገብር ኣይክእልን እዩ ኣብቲ ጨንፈር ግን ስንፈላል ዝኾነ ጨንፈር ኣሎ ኣብቲ ጉንዲ ፍረ ዘይብሉ ስቕ ኢሉ ፍረ ዝፈርኻ ኣሎ እቲ ዝብላ ሕጂ ኣይናዩ እቲ ፍረ ዝፈሪ እዩ እቲ ፍረ ዘይፈሪ ግን ይቁረፅ ምክንያቱ ኣምላኽና ኣብቲ ዝገብሮ ስራሕ ፍረ ዘይፈሪ ቁም ነገር ዘይብሉ ስንፈላል ዝኾነ ነገር ክርኢ ኣይደልን እዩ ክርኢ ኣይደልን እዩ ስለዚ ነቲ ዘይፈሪ ይቆርፆ ነቲ ዝፈሪ ግን ምንቲ መሊሱ ክፀሪ ከፍሪ የፅርዮ ስለዚ ውሉድ ኣምላኽ ምእንቲ ክትኮኑ ኣባይ ፅልዑ ኣባይ ዘዘይፀንዓኹም ካብ ገዛ ርእስኹም ምንም ክትገብሩ ትኽእሉን ኣባይ ተፀኒዕኹም ግን ኣብ ክንዲ 1 30 60 ሚእቲ ሰናይ ፍረ ክትፈርዩ ኢኹም ኢልና እቲ ቀድሚ ፍረ ንፈርዮ ድማ ፍረ ፍቕሪ እዩ ኣብ ሃዋርያ ጳውሎስ ከም ዝነገረና ፍረ ናይ መንፈስ ሓደ ካብቲ ፍረ ናይ መንፈስ ፍቕሪ እዩ ስለዚ ውሉድ ኣምላኽ ምዃን እንታይ ረብሓ ኣለዎ ወረስቲኻ ንኸውን ውሉድ እንደዚ ኩልካ ወራሲ ይኮንካን ኣብ ቀዳማይ ዮሃንስ 4:7 ተብለና ኣቱም ፍቕራቲ ፍቕሪ ካብ ኣምላኽ እያ እሞ ንሕድሕድና ንፈቐር ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ ንኣምላኽ እውን ይፈልጦ እዩ ኣብቲ ጉንዲ ወይኒ ድሕሪ ተጣቢቓ እታ ጨንፈር ነታ ሱር ነታ ጉንዲ ትፈልጣ እያ መቐረታ ድማ ልክዕ ካብኡ እዩ ዝኸውን ምክንያቱ ካብኡ ስለ ትምገብ እንድሕራ ወዲ ተላጊባ ግን ንቕስቲ እያ ትኸውን ሂወት የብላ ጣዕሚ ድማ የብላን ሃዋርያ ጳውሎስ ከምዚ ይብልና ውሉድ ኣምላኽ ኮይና ንኣምላኽ ከዓ ንፈልጦ ማለት እዩ ውሉድ ይኸውን ንኣምላኽ ንፈልጦ ምክንያቱ ደቁ ኢና ኣብ ቤቱ ኢና ዘለና ሃዋርያ ጳውሎስ ሮሚ 8 ውሉድ ካብ ኮንኩም ወረስቲ ድማ ኢና ንኣምላኽ ወረስቱ ንክርስቶስ ድማ መዋርስቱ ንኣምላኽ ወረስቱ ንክርስቶስ ድማ መዋርስቱ ኢና ውሉድ እንተኮይና ኢና እዛ ውሉድነት እዚኣ ግን ብምርጫና ንዕቅራ ወይ ብምርጫና ነጥፋ እያ ስለዚ ንኣምላኽ ንፈልጦ ምክንያቱ ኣብ ቤቱ ናቱ ኣብ ኣካሉ ኢና ዘለና ኣብ ኣካሉ ኢና ዘለና ኣብቲ ጉንዲ ወይኒ ኢና ተጣቢቕና ዘለና ስለዚ ኣምላኽ ፍቕሪ እዩ እሞ እቲ ዘይፍቅር ንኣምላኽ ኣይፈልጦን እዩ እቲ ዘይፍቅር ንኣምላኽ ኣይፍቅርን እዩ ተመሳሳሊት በምሓርኛ ምሳሌ እንታይ ኣላ ዘይፈልጥዎ ዓደሲ በምሓርኛ ተዝብላ ኩላ ንበልኩም ነርኩም ሓቀ የማዋቆት ሃገር ኣይነፍቅም ኣብኡ እንተዘየሊኻ ንኣምላኽ ክትፈልጦ ኣይትኽእል ኢኻ ኣብኡ እንተዘየሊኻ እዚ ኩሉ ዝጉድለና እዚ ኩሉ መከራ ንኸውን ዘለና ኣብ ኣምላኽ ዘይምህላውና እዩ ብዙሕ ግዜ ከምዚ ዝኽፍእ ዝገብርዎ ብሎ ከምዚ ዝገብርዎ ብሎ ብዙሕ ነወዳደረ ንኽእል ኣንታይ ናቶም ተገደሰና ናይ ናህና ዘይንገብር ንሕና እቲ ኩሉ ዝኽእል ኣምላኽ ኣለና እንዳበልና ከምዚ ክንከውን ፍጹም ኣይግባእን እዩ ነይሩ ብምሕረት ግን ሕጂ እውን ንዛወር ኣለና ክንብል በለ እምበር ኣይተኸዓወን ኣለና ነብስና ጥራይ ንጠምት ካልኦት ዘለዎ መንገዲ ኣለዎ ኣምላኽ መንገዲ ኣለዎ ስለዚ እቲ ዘይፍቅር ንኣምላኽ ኣይፈልጦን እዩ ፍልጠት ኣምላኽ ድማ ካባና ትርሕቕ ንፍቅር ዝኾንና ግን ንኣምላኽ ንፈልጦ እዩ ምክንያቱ ኣምላኽ ፍቕሪ እዩ ኣምላኽ ፍቕሪ እዩ ሕጂ ዓይነት ፍቕሪ ኢና ንፈቐርኒ ዘለና እታ ከምታ ክርስቶስ ዘፍቀረና ክሳዕ በጃ ምሕላፍ ንፀላኢኻ ምፍቃር ንፈታዊኻ ንዓርካ ንፅቡቕ ዝገበረልካ
እንተኾይኑ ኣህዛብ እውን እቶም ንኣምላኽ ዘፈልጡ ይገብርዎ እዮም እንስሳዊ ይገብርዎ እዮም ኣብዚ መራኸቢ ብዙሕ ማሕበራዊ ሚድያታት ርኢኹም ኣለኹም ኣንበሳ ክሃድም ኢሉ መፂሱ እንድሕር ናይተን ዓጋዘን ወይ ናይተን ሰሳሓ ንኣሽቱ ዕሸላት ተኾይኑን ኣይበልዕዎን እዮም ርኢኹም ኣለኹም ገለ ጋጢምኩም ዝፈልጥ ክበልዕውን ኢሎም ዝመፁ ንሕና ግን ካብዞም ፍጥረት እዚኣቶም ዝበፅና ኢና መልክዕን ምስልን ኣምላኽ ዘለና ባህሪ ኣምላኽ ዘለና ካብኦም ንላዕሊ ደንገፅን መስተውዓልትን ክንከውን ዝግባአና እንተኾነ ግን ካብኦም ዝጨከኑ ንቃተልን ንበኣስን ዘለና ፍጡራት ኮይና ንርከብ ኣዝዩ ዝሕዝን ስለዚ ውልብነት ናጥፊና ነንሕረድና ብምፅላእና ውልብነት ናጥፊና ንኣምላኽ ንፈልጠሉ መንገዲ ሓፂናዮ أبدا معرف زمان مزرعنا ونقول يوحنس 15 أنا يحارقهم من سقطكم يحارقهم من كتخبون فريق تفريون فريقهم نبارك خول ربي بسنا يزول منكم وزبلة من تخبوكم نزي مدركهم أنا يحارقكم سقطكم يكونكم كتخبوهم فريق تفريقهم فريقهم كان تاكوني نبارك خولي نبارك خولي بسنا يزول منكم وزبلة من تخبوكم نزي مدركهم نبى بسنا يزبلة بتمنوا ومن تخبوكم نزي مدركهم نستوعب الله مرنشا نتعامل معنا توهيب الله كابزي إن يتصفى بعلنا بفقادنا عينا زي مدرنا أيوه زي من أيوه كفننا مش أبو تعارقنا مش أبو نرأبو خنكيد من قبل توهيبنا نزي تمدينا هذا البرناس كابزي مدرنا بعلنا نوصل لنا بفقادنا نوصل لنا جابوري غلي بللنا سلذي أبقل ويني مسلم الأجب فرغت فريقهم اتفرغهم بما نلعرف خويني اتفرغتها فرغي حانت خلاتنا أبدا لما تنبتنا ملخت بيتروس قال ايدي كابتقى مجمرا تنبتكما أبنتكم دقنات أبتدقناتكم مستوعال نوسخن تخيلي بلنا أبتي منفساونات حونات أبتي حونات بما فغري منهم نظلوا بها فلالاي إذا جرز لكم إن أنا على الله إن الله الصغير انتخله نقول أنا يسوع كرسس كيف نتأكلون سمعتي أفلت ننزل لنا مالتكو واحد أي أقول لكم لعمل إحياء كتبت أني خاص ما قدر ما كفلوا ما بعزين لكم يسمع خلوا كبيرين إذا ما وصل انتقله مكرستوس كيف نتأكلون حكاية الزوفرون أيك تقول لهم من أرد زمان دبنا نحنا فرنا نبارك خوري فرنا نبارك خوري نفرن فرنا ها نبارك خورينا تمدينا إذا ما معبل الخيركم بحنسب بقصص عم ترجع يتصحني إن عبيخ خيري تحت خمسة لنا كم نستوعب قلنا جمرتي نازلنا سلزي أبكالا بيتروس حجون نعرف حادث قد عسرته نصرعهم نحراكم كتصنعوا أزهم تقابلوا كراها خفلي الناس زوق أرز زي سقب دفار سيطان الله ينافع متى قداسينا كل جزء نصلي أصلي الله كده كل جزء زوق أرز التي صلاة خمسي زوج هذا من خمس رأسنا بسا أبزرهم يزور على لنا هواري باولوس كم زوج زمان بسا زوج هذا لي ما هذا هرت لنا أملاك ما بين سعريو نحن ما أقول دلنا كن سعرينا أملاك تمسك لهم نسوع لله نسوع أخوهم هلاكم كتصنعوا أزهم تقابلوا قادم تدلع إذا حنصاب دحين تطول ودي زبال قدي قعجة الليع أبتي
من قديدو مسبلغا أبتبنت حيوانات دقنات مستوعب منفساونات فقر ما وسخا كتقاتل مسألة كتفكر تلمامد كم تكرسوس نعود ما ذكرك أنا سألاقي وخلق تعالى مس كم يحب زي قبراني ناس تنتنكا حدثات النهار مالتي سلذي نابت قلت أنا مدحني أن يسوس كرسوس زل علينا ومن قصي موتاو ملعب كل هذا كله شعو هذا يا بطرس انتايلو سلذي منوكا انت فمت كله أبتزل لكم حقون انت تنعهم لذا نقرزي كل جزء كذا آخركم حسابي ولا كنت فلتكم نستوعب الله ولا كنت فلتكم أبتزل لكم حقون انت تنعهم لذا نقرزي كل جزء كذا آخركم حسابي سرحية تروية ولا كنت فلتكم أفتقولوا ما تقولون انتلهم نحن هذا ما خلص آخركم جاء مالتي حسابنا سرحنا إذا كل خلص حدا بو قبل ما بتات قدس أغسطين هيبو بحال نايلو أنا عهم أسكوني مساحاتكم لما كريستيان يلو نعهم أسكوني مساحاتكم لما كريستياني إتابة بسنا بديتو يا سرحية حلفنو يا التخرستنا جن ولد سجى مش كلهم زكافة سنزل تعيو بسمها اللاتو إذا ولدنا كريستنا نايل إحنا جن مش كلهم زكافة زتوهابتو معنا دمنا أجي أمزحتهم كلمات اللي أقواناتهم يقلقلتهمنا زيها حلفنتنا يا سرحنا يا كنا زخاخركم نقدر دولنا الماضي اتفقوا العملاق كميامو نابل إحنا تكمل صح سلامكم يركب بدعاتكم لفرقناتهم وص إذا يمكن كان بحنت أفيد زار وزلوا بغلط تسميكا يسمع الله أنا دم بغلط تسميكا سمع الله مع عيدنا يملكتني مالت مع عيدنا يملكتني مساهم سلس بزي أجير مدبدن تقعصو كالاي بيتروس معرفة حدا فقد يبعثه أبوه وتخبرتن عباين تشفى زيخبنا أب عالم بفتوة سقا خابزلو تفاعد وصيهم كما قلت تأملخاوي بهري منتهى تكونوا بتقهد زبنة تقادلوا بتقهد زبنة تقادلوا كما قلت تأملخاوي بهري منتهى تكونوا بتقاس كما أملخ تكونوا كانت وصيد لكم الله بفتوة سقا خابزلو تفاعد بفتوة سقا صلي قلي حاسود شارات المت حميد بايلا لا بايلا كو معسكم تقوان صلنا نرداني ولا ما تفامس لا سعسعنا هم موتينا بزي كل يوم كله احنا قل ابكينات ابوكات ابتفاعات اموت كل قزي ولا ترايك وين املاخ ترسيعو إذا تفاعت كابزي وصيهم كما قلتي أملاهاوي بهاري أخذكوني كما قلتي أملاهاوي بهاري أخذكوني سنزي تقابلوا قدلوا اللوو كارس اللوو سنزي مبارك انت قول تفكرنا كما قلنا نحن هدنا فقط زي تزاز أملاهي اتربحوا بنا ولد أملاها مخون نا أملاها يفلتنا ذي العالم هو لنا ذي العالم هو لنا نعم لا غير فلتينا ننتهينا مس عملاق لما انتهينا كما قلت تعملاق هو بهاريهم كون فرقارات حاليتي لوهات محارتي دنقزي زصمو زصليو نخالو تبجوتي كنكون إذن هذا بارزي إننا معبلغ غدا إذن أملاق مستوعاتي بفلت في عالم جابرا يقول بلتبب أملاق من ملالس كنكون إذن فلت في عالم جاب بزحيو وي أملاك طلب قولوا ما بالحديث المسني كنتم أعزاب في الليل نحن كما أملاك كنت أملاك تذكر الناس لنا فأملاك أوفقي بالجائزة
بجاي يحلف نصلاتو يزفكر فلترنا أملاخ تحتنا أي لو هاتي سمعت زي أبير أملاخ كم تنسو زفكرنا تأزازو كم فقرنا نهرنا تأزازو أمو تأزازهم في الصم صقو يبزحلنا أنا فعلنا أمو بمنفس عملي صلاة كم تماريا باولوس زمجوسن تحقوسن له زبلهم مثل فيليبسيس تحقوسن له بتتقبلوا زلهم جن كل جزء خزخ آخركم سلطة قرانتكم خزخ آخركم أحلافنا إلى هذا بيترس كم زخ آخركم كأقدينه عالم منفس عونتهم عالم زبل مدرك كم بس حد جابر أملاخ لقفنا لاني أملاخ إززنالو تزاز أملاخ مفصام كا مريتشانا تنيا أملاخ يبنال مدينكم اللهين نزي مدينكم فرق فلو فرقهم كا نبارتهم نزي مدينكم اللهو نبوزي لمنكم وزبال خقبرلكم لمنكم وزبال خقبرلكم كبز عبد سقانا سقانا قريفنا إننا ملاف زلنا كبرنا أملاخهم أملاخ زلقالو تمسقنا بروح أود عمتك أي قبرلنا عرفت عليه وثنو لنا كم يكنيهم بيرام لخنا تمسكنا يكون رحوس على القطار دينا قد سرنجر مريم فلنا توم ثمالي قشنا بدحند مسانا دما أملاخ مسانا قشو سلام زمدسنا كبرنا مسقانا نعيكون تمام زغيدكم كمكم برختكم أباكم بستدكم دما بيت كريستيان كيدان مهرت تعمي أمسكينا ميم غني لنا إلهم تحستهم يبارك يابير قبلو إلهم الله إتهم أبرحو أبقرباهم كل جزء مسانا مرخب زهان أبصل زلهم أبوثات ديتات أحوات أحدما أبزز زلهمو سلامنا أخاتكم يخون مزمران نتعانا دكنا زماري ملاختي يسمع لنا أبنا بوشسفم قال هيوت يسمع لنا فقره النبر فقره المعلالس جابير نقولنا حق زنا سلوك لو جابير مسكانا يبصحيو هونا دكتورة بريت حلول سلام خمي أنيهم شم زاوية مسكنة يخون خدمة مجماري حنت سلام SUV مرسيدس 7DY بادور بعته 3 شمونت ماكينة زحاسك سب بجاهم مقد عزكم علىكم مو خلطيفكم خيدو زحمة مسبع الخوص زلوا وصلوا مسلني اوكي خمتي لمد باتي زحالف الصمون زاتو خجمري زحالف الصمون 10,000 شمونت 215 بتقولوا زدمان أبالنت شحن 790 عشر 285 ناي فتحات 900 موبا 5,720 هياب 220 صلوت نزحامة مسب دما 100 غشي بتقولوا 10,815 أتوقعين له يعني لنا
ሕጂ ከኣቱ ከለኹ እቲኦም ሞርጌጅ ሪዳክሽን ድማ ሓደ ሰብ ሽሙ ክጥቀስ ዘይደለየ ናይ 3 ዓመት ብሓንሳእ 3600 ሂብና ኣሎ እሞ የቐኒየልና ኣብቲ ኣብ ፓርኪንግ ክምለስ እሞ ሓንሳእ ከዘኻኽረኩም ኩልና እንተዳ ተሓጋጊዝና ሪጋ ተሓሊና ተወፂና ንኩልና እዩ ዝቕልጥፍ እንተዳ እቲኦም ፓርክ ዝገብሩ ዘይንሰምዖም ኮይና እቲ ኩልና ንሕና እንደልዩ ጥራይ ክንገብር ተደሊና ግን ንኩልና ይትፀገም ሕጂ እዚኦም ሰብ ሓለፋ ካባና ዝሓለፈ ነገር የብሎም ክሕንግዝ ክነገልግል ኢሎም እዮም ዝመፁ እሞ በጃኹም ኢኹም ኩሉ ነገር ፅቡቅ ክንገብር ከለና ኣብቲ ፓርኪንግ ፀገም ስለ ንረክብ ዘለና በጃኹም ስምዕዎም እሶም ካባና ዝሓለፈ ሓላፍነት እዚ ገዛ ናቶም ስለ ዝኾነ ይኮነን ክሕግዙ ስለ ዝደለዩ እሞ ስምዕዎም ኢኹም እንተደኣ ፓርክ ጌርኩም ኣልግሱ ኢሎም ኢኹም ስምዕዎም እቲ ሓደ ናይ ቤት ትምህርቲ ኣብ ቤተ ክርስቲያን ንምሃሮ ምእዛዝ እንድዩ ክንእዘዞም ካብቲ ኣብ ፓርኪንግ ክንጅምር ኣለና ሓደ ቅድሚ ሕጂ ኣብቲ ኣገልግሎት በጃኹም ተመዝገቡ ኢለኩም ነይረ ሕጂ ብቐፃሊ ክንሓትት ኢና ሕጂ ግን ከመነብስክኖም ዝደሊ ካርሜል ኤንድ ኤክላም በራኺ ዝበሃላ ክልተ ያንግ ቆልዑ ነዚ ስካላ ትርእይዎ ዘለኹም ቤተ ክርስቲያን ክትኣትዉ ከለኹም ሙሉእ መዓልቲ ውዒለን ኣብዚ ቦያ ለኺአንኦ ዩት ንኣሽቱ እየን ኣብ ልዕሊኡ ድማ ሶኢለን ቦያ ሒዘን ኣይመፃን መጀመርያ ንሓውና ሳሙኤል መፅአን ሓቲተን እንታይኹም ትደልዩ ኢለን ቦየን ሽዑ ሒዘን መኺረን ማለት እዩ ንምንታይ ገሊኡ መዓልቲ እቲ ሓገዝ ንረኽቦን እቲ ንሕና ንደልዮን ተፈላለየ ድኸውን እቲ ሓገዝ ኣሕግዘናን እዩ እቲ ሓገዝ ፀገም እዩ ዝኸውን ስለዚ ኩሉ መዓልቲ ክትሕግዙና ከለኹም እንዳመስገና እቲ ሓገዝ ግን ንሓደ ካብቲኦም ቦርድ መፂኹም ተተዛርብዎም ሓደ እቲ ንሕና ክንሕገዙ ንደሊ ክንነግረኩም ንኽእል እቲ ካልኣይ እቲ ሓገዝ እውን ነቲ ኣብ ቤተ ክርስቲያን ቀልጢፎ ከገልግል ይኽእል እዩ እሞ በጃኹም ንካርሜልን ኤክላምን እንዳመስገንኩ ንዓኻትኩም ድማ ከዘኻኽረኩም ፈቱ ዝመፅእ ዘሎ ሰንበት ከምቲ ልሙድ ናይ እንግሊሽ ሰርቪስ ኣለና ደቅኹም ንጎምፅዎም 6am ሰርቪስ ክንጅብር ኢና ኣብ ደገ ሰላም ማሕበር ተስፋ ዝመፅእ ዘሎ ሰንበት ፋዱስ ኣብ ደገ ሰላም ኣኺባ ኣለና እሞ ኣዘኻኽረልና ኢለና ኣለዋ ይዘክረክን ኣለኹ ሓለፈ ሰሙን ተዛሪበላ ነይረ ድሕሪ 2 ሰሙን ሰፕተምበር 6 ሰዓት 8 ፈረቓን ናይ ንጎ ከምቲ ዝርእይዎ እዚ ቐፅሪ ቤተ ክርስቲያን ገፊሕ እዩ ብዙሕ ክፀሪ ዘለዎ ነገር ኣሎ እሞ እቲኦም ትኽእሉ በጃኹም ንዑ ናይ ባዕልኩም ኢኩፕመንት ሒዝኩም ንዑ እሞ ብሓንሳእ ኩልና እንተዳ ተሓጋጊዝና ፅሪና እያ ፅቡቕ ትኸይድ እያ የቐኒየልና ናይ እዚኦም ድማ ሳመር በቦይ መሪጌታን በቲኦም ካልኦት ኣቦታት ክመሃሩ ዝቐነዩ ቆልዑ ሰፕተምበር 7 ሳንዴይ ግራጁዌሽን ክግበሮም እሞ ኣብዚ ምሳና ክትሳተፉ ንዕድመኩም ይቐኒየለይ ክልተ ሰብ ድማ ሴልፎን ኣብ ባትሩምን ኣብ መገድን ተረኽባ ኣለዋ ምስ ሓፍትና ሳባ ኣብ ድሕሪት መፂኹም ትወስዱ ትኽእሉ ዝጠፍኣኩም ተሃሊኹም እሺ ክሳብ ዝትስእ ሓንቲ ክውስኸላ እዛ ናይ ገለ ክንገብር ከለና ወይ ክንገዝእ ከለና ሲ ወላ ኣብቲ ህያላት ክውስኸላ ነዛ ናይ ዶክተር ጴጥሮስ ኣልባስ ከተምፅኡ ከለኹም መስቀል ተምፅኡ ከለኹም ገና ተወኪስኩም እናንተ ትኸዱ ፅቡቕ ኣነስ ኣይረኣየኩም የመስለኒ ተምፃኹም ሓፂር ተምፃኹም ንኣሽቱ ንገሩና እሞ ዓቂንኩም ሓቂት ዓቂና ንኸይድ እዚ ጎድላ ኣሎ عاكي قليل ما كل من يحوينا بوسنا قمسيس قبل وعلى لا تايم قبل حجز
كل جن أنت عملت يا بوازع مسكون نجر توكسنا تهي يدل الله تهي يدل الله الباس تغينو كم زين زعقنن أخليلات تغينو كم زين زعقنن كم زين عينتو مسكال تغينو كم زين عينتو كن حبركم كلنا صبوا مس متى عبدنا أيكون لم يدنا ينوتلهم تصفى جبر أبرز صحيح تصحيح كذا تصحيح فاين برمي فتح عايزي خير ذا نسمع قل حبرونا عمو ولا طواف ولا شيء معهم تخلهم تحبيكم كم زي حيش كم لكم كلنا مع الله يوعن نرى بحاله دمه أكيد نزيع خصها لا زخير متيز رسمه نحر تتوهايدنا أدنى 10 حنصر عن ثلينا بعض بلا مسئلنا تمسينا قل وليد إلى أخكم من كسي صدقه فلا جزاي كون عراي الذي باشي البصلة عصفة እግዚአብሔር ይባርከነ ወይስሐለነ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለዓለም ጓስዮምን ልዕል ኣብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንፁህ ዘበንን معقب تكون صواع خيبة كريستيان كحلوا أبدا قدس بيت كريستيان زي أزمتهم من زتاكبكم زقومكم من زصلهم من قدس جوز بلعهم كبر مخاصتهم بفلتة بزفلتة حاتيات تجبركم كم نسنتكم جمروا من زسجوس كام الوقت من تدمر دم حق سرعات يسوع كريستوس ودي زيابير صوت ودي مريم ننقل بدنقلنا حلنا نتهتي بدنقلنا زقاعتم تمزحال فيهم حاركم مزمت خاي حلهم بافن ينفس قدس كم أسر حاتيات يفتحكم እግዚኦም ሓረና ክርስቶስ ንበል 12 እግዚኦም ሓረና ክርስቶስ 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 ዝሓለፈ ይምሓርኩም ዝመፅእ ያለኹም ባፍን መንፈስ ቅዱስ መንተግዝእትነ ማርያም መሓረና ክርስቶስ ንበል 12 መንተግዝእትነ ማርያም መሓረና ክርስቶስ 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 بنتكزنا مريم محرنا كرسوس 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 يا بهر هالو مثل كل እግዚአብሔር ንባሮቱ ይባርከና ዝተቀበልና ይወስጉን ለምን ሕድገት ኃጢአት ሆነና ኩሉ ኃይል ጸላይ መንፈስ ግንረግጽ حرز ملنا برغت فسكان عقلنا صبلنا كل خنقار حقنا كل خنقار سناي كاسمرنا قدوسكم كبر دم ذهبنا بروخيو سكا انا سايله بهاي مسكرو لا يسوس كريستوس جيات መንፈስ ቅዱስ ምታውና በሰላም ናብ ቅዱስ ቦታ ዝገበርካ ጎይታ ንና ቤትና ምታውና በሰላም ግበረልና ኣብ ቅዱስ ቦታ መጺና አቦይ ክንብለካ ውልደይ ዝበልካና ጎይታ ንመስግነካ ኣለና ከምቲ ንስኻ ዝፀዋዕኻና ከምቲ ንስኻ ዝመደብካልና
هيوتنا نفرع ختكون هيوتنا حطنا خملسلنا نزم الجيب كنا فرينا دما نبارك خون እግዚአብሔር አምላክና መደብና ፈሊጥና ጽዋዓና ፈሊጥና በዚ ሰናይ ነገር እዚ ክንጽዕት ክንጋደል ድማ ሓይልኻ ክትበና ንመካለና ከምቲ ንስኻ ዘፍቀርካልና ንሕድሕድና ክንፋቐር ወጎይታ እዚ ትእዛዝካ እዚ ክንፍፅም ድማ ፀጋኻ ኣብዝሓልና ወጎይታ ሕጂ እውን ንልምነካለና ነቶም ዝሓመሙ ባሮትካ ምሕረትካ ክሰደሉም ስለቲ መሓርስም ካይልካ ኢድካ ኢድ ምሕረት ክዝርግሓሎም ንልምነካለና ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚ ሩታ ቅድስት ሃና ፍረወይን ክብራ ጊያህርያ ጽጌ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ሃረገ ወይን በረከት አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽጌ ወይን ወልደ ዮሐንስ ምህረተ ሥላሴ ገብረ ኪዳን ወለተ ኢየሱስ አማኑኤል ምልእተ ጸጋ እግዚአብሔር አምላኽና ወሕጁን መሓሪ ኢኻ እሞ ምሕረትካ ክሰደልና ንኹልና ናብራናን ፀገም ገዛናን መርሚርካ ትፈልጥ ኣምላኽ ኢኻ እሞ ከከም ዘድልየና ሕቶና ክትምልሰልና ንልምነካ ኣለና ንኹሉ ክትከውን ዝከኣለካ ንስኻ ጥራይ ኢኻ እሞ ንልምነካ ኣለና ሰላም ካብ ዝሓልና ንሃገርና ንህዝብና ንጎረባብትና ሰላም ሃብ ንዓለም ምእታይት ካልእ ምሕረት ዘርግሓላ ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ህድኣት ከተዝን ንልምነካ ኣለና ጎይታ ሕጂ እውን ንዓና ተገለጸልና ብርሃንካ ብርሃልና ጸጋኻ ኣብዝሓልና በጸሎት ኣዴና ቅድስት ድንግል ማርያምን ጸሎት ኩሎም ቅዱሳንን ክትልመነና ምስኣቶም ዝኣተኻ የኺዳን እናዘከርካ ብዓይኒ ምሕረትካ ጠምተና ስለ ኩሉ ተመስገን ኣብ ሰማያት ይነብር ኣቦና እናበልና ንጽዋዓካ ኣለና ኣብ ሰማያት ይነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክባድ ሕዝና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኸ ድንግል ኢኺ ብስጋኸን ድንግል ኢኻ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንሓድገልና ናፍቲ ወልድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሜት